መራ ኤሬ ነምበር ዋን። ሳቢ ሳቢና ናምበር 2፣ ተስፋይ ሃብተኣብ ናምበር 3፣ ተስፋ ህይወት ከሰተ ናምበር 4፣ ተመስገን ዑቕባዝጊ ናምበር 5፣ ወልደ ናምበር 6፣ ሚካኤል ብርሃነ ናምበር 7፣ ጀቤታ ደበሳይ 8፣ ለትሽ ጄና የና ናምበር 9፣ እምነት ከሰተ ናምበር 10፣ ሃብታም ተስፋዝጊ፣ ጽገወይኒ ጽገወይኒ፣ ዲሳ ብርሃነ፣ በላይነሽ ዘርኣይ፣ ሓጎሳ ሃብተ፣ ሚሉ ኦሊ፣ ተኽሉ ዛይድ፣ ራዋ ቀሺ፣ ቴድሮስ ተኬ ተኽለ፣ ወልደጋብር ተስፋማርያም፣ መብራህቱ ኪዳነ፣ ሚሉ፣ ኣስመሮም ወረደ፣ ሩቤል ካሕሳይ፣ እሺ፣ እሺ። ናይዝጊ ጴጥሮስ፣ ኣማኑኤል ዘርኤ። ኣረይ ዘርጋብር፣ ዳውድ ሙሳ፣ ግሊና ኤፍሬም፣ ቢሻ ኤሪ፣ ሽዋ በራኺ፣ ዳህላክ ህይወት በርሄ፣ መራ ፋጨ፣ ዳንኤል ማእኸለ፣ ሳሙኤል ገብረህይወት፣ ብእምነት በራኺ፣ ወልደ ኣዳም፣ ፈዳይን ህግደፍ፣ ፍጹም ሃብተማርያም፣ ኣፈወርቂ ኣሚነ፣ ፊልሞን ጸጋይ፣ ኦስማን ኦምሓጀር፣ ለትሽ ኤምቢ፣ ጽገወይኒ፣ ካብ ራስ ቄሳር ክሳብ ራስ ድሜራ፣ ሰላም ሰላም ብሓበራ ኩልኹም ደቂ ሓደ ስድራ። ግደፍ ግደፍ ደፍ። ሓይሊ መግዛእቲ ብስቓሉ ይፍኮ ኣሎ። ሃየ መንእሰይ ኣክቦ ጅግና፣ ገና ናጽነት ገና ናጽነት ገና ናጽነት። ሓራይ ሰላም ሰላም ሰላም፣ መደብና መደብ ደቂ ሓደ ልቢ። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ ሰላም ክዓጽድ ባህሪ ስለ ዝኾነ። ሰላም ኣበይ ትርከብ? ኣብ ቀርኒ ኣፍሪቃ። ሰላም ዝደሊ ህዝቢ ኣበይ ይርከብ? ኣብ ቀርኒ ኣፍሪቃ። ስማ ሃገረ ኤርትራ ትበሃል፣ ህዝባ ኸኣ ህዝቢ ኤርትራ ይበሃል፣ መንግስታ መንግስቲ ኤርትራ ይበሃል። ስለዚ ሰላም ከም ትዓጽዱ ኣይጠራጠርን እየ እሞ ኣብ ገጽኩም እውን ንሪኦ ኣለኹ ፍሕሽው ዝበለ ገጽ። ስለዚ ሰላም፣ ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዛ ትሪእዋ ዘለኹም ኣርእስትና ሕጽርን ጽፍፍትን ዝበለት እያ። ቀዳምነት ንዓኹም ስለ ዝምልከት ከኣ ካባይ ናባኹም ዘይኮነ ካባኹም ናባይ ይቕድም። ድሕሪኡ ኣነ መደምደምታ ዝበሉ ሕፅር ሕፅር ዝበለ መታን ክኸውን ግን ቅልጥፍ ቅልጥፍ ኢልኩም ነቲ ግዜ መታን ክንቁጥብ ናይ 1 ሰዓት ፕሮግራም እዩ ዘለና ድንጉይ ኢለ ስለ ዝኣተኹ። ስለዚ ሕራይ እምበኣር ናይ ሎሚ ምሸት ኣርእስትና ከምዛ ትሪእዋ ዘለኹም ናይ ኤሪትራ ምዕባለ ዘይፈልጥ ሰብሲ ናይ ምዕራባውያን ምዕባለ ርእዩ ይግረም እያ ትብል ኣርእስትና። ስለዚ ናይ ኤሪትራ ምዕባለ ርእዩ ዘይፈልጥ ሰብሲ ወይ ዘይፈልጥ ሰብሲ ማለት እዩ። ምዕባለ ዘይፈልጥ ሰብ እንተኮይኑስ ናይ ምዕራባውያን ርእዩ ይግረም እዩ። ስለዚ ኣብ ከምዚ ኣተኩር ኣቢልና እቲ ሃብታም ተመክሮኹም ቻርጅ እንተገበርኩም ንፅቡቅ፣ ቻርጅ ተገይርኩም ንኻይ ሓይሊ ትገብረለይ ንዓይ። ኣነ ኣብ መዛዘሚ ክህብ እየ ድፈቱ እምበር ኣብ መጀመርያ ንዓኹም ስለ ዝብል፣ ስለዚ ኣብዚኣ ትብል ኣርእስትና ስጋብታ ሃይ ትብሉኒ ግን ሓንቲ ሙዚቃ ከጋብዘኩም እየ። ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ እታ ህይወት ለውጥካ ኣሚነልካ። ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ እታ ህይወት ለውጥካ ኣሚነልካ። ኣብ ስደት ኮይንካ፣ ኣብ ስደት ኮይንካ፣ ዘርጊሕካ ጽላል። ኣብ ስደት ኮይንካ፣ ኣብ ስደት ኮይንካ፣ ዘርጊሕካ ጽላል። ኩሉ ተፈቲዩ ብናይ ጎባኻ፣ ኩሉ ኪሩዎ ብናይ ከብላካ። ፍቕሪ ኸዩ ፍቕሪ፣ ፍቕሪ ኸዩ ፍቕሪ፣ ኣልፋን ኦሜጋ። ፍቕሪ ኸዩ ፍቕሪ፣ ፍቕሪ ኸዩ ፍቕሪ፣ ኣልፋን ኦሜጋ። ብህይወት ዝፍጥር ኣብታ ሓያል ወቕቲ፣ ተስፋ ትኾንሉ ከም ጸሓይ ቀትሪ። ድምፅኻ ሰሚዐዮ እጓዝ ምድሪ። ሰላም ሰላም ክድምፅ፣ ሰላም ሰላም ክድምፅ፣ ሰላም ሰላም ክድምፅ፣ ነዛ ለዋህ ምድሪ። ሰላም ሰላም ክድምፅ፣ ሰላም ሰላም ክድምፅ፣ ሰላም ሰላም ክድምፅ፣ ነዛ ለዋህ ምድሪ። ሕራይ ራህዋ ቀሺ ጓል ቀሺ፣ ራህዋ ቀሺ ጓል ቀሺ። ሰላም ጓል ቀሺ፣ ከመይ ኣምሲኺ? ደህና፣ ከመይ ቀኒኻ? እወ፣ ከመይ ቀኒኻ ኮይኑ፣ እግዚኣብሔር ይመስገን። ከምዚ ትርእይኒ ገጸይ ዝፋሕሸወ፣ ልበይ ዝጻዕደወ፣ እ? ወርቂ? ዲላ እዩ ዘሎ ወርቂ ብሻ ብብሻ፣ ወርቂ ብወርቂ እሞ ፈደል እዩ ሕራይ። እወ፣ እታ ኣርእስቲ ጽብቕቲ እንድያ ትብላ። ሕጂሲ ኣብ ኢድካ ዘሎ ወርቅስ ዳርጋ ጨርቂ እዩ። ከምኡ ስለ ዝኾነ እዩ እምበር፣ ጠፊእዎ ጥራሕ ኣይኮነን። ዝኾነ ሰብሲ ኣብ ዓዱ እንታይ እንታይ ከም ዘሎ፣ ከመይ ዓይነት ከም ዘሎ፣ እንታይ ምዕባለ ከም ዘሎ ካብ ገዝኡ ምስ ወጸ፣ እቲ ናይ ዓድና ከም ዝናፍቖ ኣብ ዝኸድካ ከድካ ኣብ ስደት ተሊኻ ነቲ ናይ ዓድኻ ኢኻ ትናፍቕ። ምኽንያቱ ንሕና ብናይ ታሕቲ በጺሕካ ኢኻ፣ ወላ ካብ ናይ ገዛና ተበጊስካ ማለት እዩ። እቲ ስነ ምግባር ናይ ሕብረተሰብና ፍሉይ ካብ ዓለም ኣለና ንሕና፣ ኣኽብሮት ሰብ ኣለና። ማይ ዝበልካያ ሰበይቲ ጸባ እያ ትበካ ኣብ ዓድና። ኣብ ካልእ ዓዲ ማይ ኢልካዮም ማይ እዮም ኣየስትዩኻን እዮም። ኣብ ዓድና ኣይኮን ዶ ሰብ በጊዕ ወፊራ ሓዲራ ከማን ብሰላም እያ ትኣቱ ገዛ። ዝሰኸረ ሰብ ኣብ ጽርግያ ደቂሱ ሓዲሩ እንታይ እዩ ዝኸውን? ሓደ፣ እቲ ባሕርና፣ ባሕርና ንሕና ዓለም ዘይረኸብኦ ፍሉይ ባሕሪ ኣለና። ንሕና ኣይንርኣዮ እቲ ቦላቶ ናቶም ኣብ ርእሲ ርእሲ ዘሎ፣ ኣብ ርእሲ ርእሲ ሓይጣትን ክንደይ ክፉእን እዩ ዘሎ ኣብቲ በላቶ። ኣባና ግን በላቶ ኣይኮነን ዘለና ንሕና። እግርና እናርኤና ንኸይድ፣ ገረብና እናጠመትና ንኸይድ፣ እምንና እናልዓልና ንኸይድ ኢና ንሕና። ገረብ፣ እቲ ፍረ፣ ፍረ ናይ ዓድና፣ እቲ ዝመቀረ ኣብ ዝኸድካ ከድካ እቲ ፍረ ናይ ዓድና ምስ ናይ ካልእ ድሕሪ ርኢኻዮ፣ ብዝተፈላለየ ብኮንሽኑ ድዩ፣ ብመዳበርያ ብስራሕ ፍሬታት ከም ናይ ዓድና ኣይመጽእን እዩ። ኣብ ያታና መጺኻ ፍሉይ ያታ ዘለና ተሓጋጊዝካ ትገብሮ፣ ይህን ይህን እንዳተባሃልካ ትገብሮ፣ ሰብ ተፋጊኡ ብሕጊ እናባ ብናይ ኣሕዋት ጌርካ ፈቲሕካ ትተዓረቐሉ እዩ። ወላ ስግር ኢልካ ካባና ሕልፍ እንተ ኢልካ፣ ሓደ ሰብ እንተተፈጊኡ ርኢኻ ኣብ ክንዲ እታ ደሙ ዝሕክሙ ሽሕ በለለይ ንኻሕሳ እዮም ዝቀዳደሙ። ንዓና ባህሊ ግን ሰብ ሰብ ተረጊጹ ብማኪና ወይ ሰብ ተጎምጢሉ ብናባ ጌርካ ዕርቂ ትገብሮ። እዚ ናይ ባዕሉ ሃብቲ ዘስተውዓልናሉ ዘለና ፍሉይ ካብ ዓለም ዝገብረና እዩ ማለት እዩ። እቲ ባሕርና፣ እቲ ባሕርና ዘይተመረዘ ባሕሪ ኣለና ንሕና። ኣብቲ ኣብ ካልእ ዓዲ ዝኸዱ ኣለውና፣ ከምዚ ናይ ምዛር ተባሂሉ ካልእ ምዕባለ ክርእዩ ኣብ ካልእ ባሕሪ ዝኸዱ ኣለውና። ባሕሪ ንሕና ግን ዓለም ንምንታይ ትውህቦ መሲልካ? ፍሉይ ስለ ዝኾነ ኣብ ካልእ ዓለም ዘየለዋ ኣዕዋፍ ኣብ ኤርትራ ኣለዋ። ኣብ ፍሉይ ዓሳ ናህና ኣብ ካልእ ኣይርከብን እዩ። ዓሳ ናይ ኤርትራ ኣብ ካልእ የለን። ኣብ 87 ሪኢኻ ዓለም ንባሕርና ከበላሽዋ ዋላ ብታሪክ ሰሚዕኩም እንድሕር ኮይንኩም ሓፈላ ናይቲ ፋብሪካ ኣብ ቀይሕ ባሕሪ ከፍስስኦ መፅየን። ኣብ ትሕቲ ኢትዮጵያ እዩ ነይሩ ባሕርና ሽዑ። ንሕና ወነንቲ ስለ ዝኾንና ግን ባሕሪ ናህና ስለ ዝኾነ እንታይ ጌርና ሽዑ? ኡይና ኢልና በረኻ ኮይንና ኡይና ወነንቲ ባሕርና ስለ ዝኾንና ባሕርና ከይበላሸወና ንዓለም ነጊርና ኣብቲ በረኻ ከለና ማለት እዩ። ናህና ፍሉይ ያታ፣ ፍሉይ ባሕሪ፣ ፍሉይ ታሪክ ጎቦታት ንባዕሉ እቲ ድፋዕና ሪኢኻ ካብቲ ናህና እዩ። ታሪክ ኣለዎ እቲ ጎቦ ንመጻኢ ዓለም ከም ምንታይ ክትነግረሉ እያ። ናህና ሃብቲ እዩ። እቲ ስግር ኢልና ኣብ ካልእ ኮይና ፈላስኦም ንፈቅድ መካይኖም ንፈቅዶ ዘለና እዚ እንታይ እዩ? ሓፂን እዩ። ፈላሶ ክንዱ ኣለዎ ሽግር ትበላሶ ብኻራ ዝጣብሑ ዝቃተሉ ዝቆራረፁ ከመዓልካ ጎረቤት ጎረቤቱ ከመዓልካ ኣይበሃልን እዮም ኣብ ወፃእ። ሰብ ኮይቱ በይኑ ጥራሕ ዘመድ እንተይኮይኑ ክመፃካ እምበር ጎረቤት ኣይመፃካን። መን ኣሎ ጎረቤትካ ኣበይ ዓዱ እንታይ ሽሙ ኣይትፈልጥ ኢኻ። ሓዊ ነዲድካ ውዒልካ ናይ ክሳይ ክትመፃካ እንተይኮይና እምበር ጎረቤት ኣይረዳእካን። ንሕና ግን ካብ ርሑቕ ዘሎ ሰበይቲ ኡይ እንተኢላ ሰብኣያ ሃሪምዋ ጎረቤት ርሑቕ ዘሎ እዩ ዝረድኣ። ስለምንታይ ፍሉይ ሃብትን ምዕባለን ኣለና። ለም ኣይኮናን ንሕና ማዕቢልና። እዚ ዲሞክራሲ ዝበሃል ዘሎ ቀደም ዲሞክራሲ ብኤርትራ ኣብ እግጋሮም ኮይኖም ዲሞክራሲ ኣካይዶም እዮም። ቀደም ቀደም ኣቦሓጎታትና ፍሉይ ባህሊ፣ ፍሉይ ታሪክ እዚ ኣለና። እቲ ዕሽቱ ዝበለ ነቲ ስግር ዘሎ ፅርግያን ማኪናን ትልችን እጥምት ኸውን ኣብኡ ምስ ከደ ግን ዓዲ ዝናፍቆ እቲ ገረብን ኦተን ኣጣልን ተዋኻይራን ትዝብል ዝኾና እንኳላይ እዮም ዕብል ኣብ ኤርትራ ዘሎ ዋኻይራና እንኳላይ ናይ መንቀል ኣይትበልዕን እያ ከሰዓትና ዘላ። እዚ ምዕባለ እዚ ግን ቀስ ኢልና ነስተውዕለሉ ክንዘውር እንተኮይና ኣብቲ ባሕርና ከይድና ንዝር፣ ክንከይድ እንተኮይና ኣብቲ ድፋዕና ከይድና ንዝር፣ ክንከይድ እንድሕር ኮይና ነቲ ገረብ ዓድና ሰሜናዊ ባሕሪ ከይድና ዲና ወላ ዓላ ከይድና ዲና ፍልፍል ከይድና ነዚ ኩሉ እዚ ንዝሮ እሞኒ ካብቲ ናህና ክንፈልጦ ምእንቲ እምበር ባሕሪ ሰጊርካ ከይድካ ባቡር ተሰቒልካ ምዕባለ ኣይኮነን። ኣድጊ ተሰቒልካ ኣብ ዓድኻ እዩ እቲ ምዕባለ። እዚ ስለ ዝኾነ እቲ ባላንሶታት ኣይንጠምቶ። ክንድኡ ክንዲ እቲ ባላንሶ ክንድኡ ኣለዎ ሓይጣት፣ ክንድኡ ኣለዎ ሽግር፣ ክንድኡ ኣለዎ ፎቅ። እሱ ስለ ዝኾነ ሕጂ ኸ ንኻልእ ዕድል ክህቦ ብሄኖም ኣኽሎ። ረሃዋ ቀሺ ጓል ቀሺ ብልቢ የመስግነኪ ብስመይን ብስም መደብ ደቂ ሓደ ልብን የቐኒለይ። Thank you። ቀኒለይ ንኻ። ራይ ካልእ እንተለኹም እንተለኹም ሃይ በሉኒ ግዜ ክንቁጥብ። ግዜ ክንቁጥብ። ኣነ እንድሕር ጀሚረ ስለ ዘይህብ እየ እኮ ትፀገብ እምበር ምስ ተዛረብኩ መንጎ ገለመለ ምቆረፅክዎ፣ ግን እንተጀሚረ ዕድል ኣይህበኩም እየ። ሕጊ ናይ መደብና። አ? ኦኬ። ሳባ ተኽላ፣ ሳባ ተኽላ ኣብ ከመይ ኣምሲኺ? መርሓባ፣ ከመይ ሓዲርኪ? ሶሪ፣ ሶሪ። ኖ፣ ኖ፣ ፀገም የለን፣ ፀገም የለን ሓቢብቲ፣ ፀገም የለን። ያ፣ እዚኣ ኣርእስቲ ኣይተኸታተልክዋን፣ እንታይ እያ ትብል ዘላ? ኣርእስቲ እንታይ እያ ትብል ዘላ መስለኪ? ናይ ሎሚ ርእስትና ናይ ኤሪትራ ምዕባለ ዘይፈልጥ ሰብሲ ናይ ምዕራባውያን ምዕባለ ርእዩ ይግረም እያ ትብል። አ? ሃሎ? ድምፂ ኣይሰማዕኩኻን፣ ከም ገለ ኮይኑ ጸኒሑ። ናይ ሎሚ ምሸት ኣርእስትና ናይ ኤሪትራ ምዕባለ ዘይፈልጥ ሰብሲ ናይ ምዕራባውያን ምዕባለ ርእዩ ይግረም እያ ትብል። ሰምዕኒ ኣለኻ ሕጂ? ሃሎ? ኦኬ፣ እሳ ሰሚዐካ። ሰሚዕኽኒ ኣለኺ? እቲኣ መጨረሻ ክሊር ኣይኮነትን። ሓራይ በለ ክደግመልኪ እየ፣ ክደግመልኪ እየ። ናይ ኤሪትራ ምዕባለ ዘይፈልጥ ሰብሲ ናይ ምዕራባውያን ምዕባለ ርእዩ ይግረም። እወ፣ ፅቡቅ ኣለኻ። ያ፣ ማለት ሓድሓሽ ብናይ ኤርትራ እንድሕር ኣካይዳ ርኢናዮ ብመጀመርያ ኤርትራ ካብ ዜሮ ዝተበገሰት ዓዲ ስለ ዝኾነት፣ እተን ካልኦት ሃገራት ግን ከም በዓል እተን ላዕሊ ንብለን ሃገራት ግን ዳርጋ 200 ዓመት ወይ 100 ዓመት ወይ 50 ነዊሕ ዓመታት ዝተጎማ እየን። ስለዚ ኣብቲ ከነወዳድሮ ከለና ኤርትራ ከምዚ ሕጂ ትብገሶ ዘላ ከምዚኣ ምስ በፅሐት ከመይ ክትከውን እያ? እቲ ህዝቢ ኸ ስጋዕ ክንደይ ብርቱዕ ህዝቢ ኣለዋ ኤርትራ? ኣካይዳ ከመይ ኣሎ ኢልካ እንድሕር ኣብ ገምጋም እቲ ኣናላይዝ ጌርካዮ ዘገርመካ ናይ ኤርትራ ተዘይኮይኑስ ናይ ካልኦት ዘገርመካ ኣይኮነን። ስለዚ እቲ ከምኡ ዝግረም ብካልኦት ሃገራት እቲ ዓመታት ክንደይ ንሳተን ከይደን ዘለዋ ካብ ምንታይ ከተበጊሰነን መበገሲአን ከመይ ነይሩ ኢልካ እውን ንኣናላይዝ ምግባር ድማ ፅቡቅ እዩ። ስለዚ ኤርትራ ከምዚ ጀሚራቶ ዘላ ከምኣተን ዓመታት ምስ በፅሐት ከመይ እያ ክትከውን ኢልካ ምግምጋማት እቲ ዝሓሸ ይመስለኒ ማለት እዩ። እሞ እቲ መንፈዓትን ኣካይዳን ናይ ኤርትራ ሽዑ ሞር የንፀባርቕ ማለት እዩ። ድሕሪ ኣስተኻኺልካ ሓሲብካ ወይ ኮፍ ኢልካ ተረዲእካ መርሚርካ ምስ መረሲልካዮ ኤርትራ ኣብ ኣጋጣሚ ኣሎ ከምዚ ዓይነት ምስ ገበረት ከመይ ክትከውን እያ ኢልካ ምሕሳብ ምግማትን ኣድላይ ኮይኑ ይስማዓኒ። ሓራይ፣ ቴንክ ዩ። የቐኒለይ፣ የመስግነኪ ሰባ። ቴንክ ዩ። ቴንክ ዩ፣ ቴንክ ዩ፣ የቐኒለይ። You're welcome. Okay. ሓራይ። ካልኦት ሃይ በሉኒ፣ ሃይ በሉኒ። ክበኩም ትዕድል ቅድም። ሃይ፣ ሃይ በሉኒ። እሞ እንታይ ክጅምር ኣነ? ኣነ ተጀሚረ እንደ ሂበኩም ኮይነ ዳሕራይ። ኣነ ተጀሚረ ሂበኩም እየ። ሻቀይ ተፋሊጥና ኣለና። ሕራይ። እሞ ኣነ ክጅምር እየ ማለት እዩ። ምናልባት ሕጂ ጓል ቀሺ ሰባ በቲ ዝሃባና ነመስግነን። ዝያዳ ጓል ቀሺ እኳ ክሰርቀኒ እያ ጸኒሓ መስለኒ። ቦጎግ ቦጎግ ተብለላ። እስኪ። ኦኬ። ጸገወይኒ ክንበኪ ዕድል። ኦኬ። ጸገወይኒ፣ ጸገወይኒ። ሃሎ፣ ጸገወይኒ፣ ከመይ ኣምሲኺ? እግዚኣብሔር ይመስገን፣ ከመይ ኣምሲኹም? ሕራይ፣ ጽቡቕ፣ ጽቡቕ፣ ጽቡቕ። ተከታተልና ኣለኺ ዲኺ? እወ። ሕራይ፣ ቀጽሊ፣ ቀጽሊ፣ ቀጽሊ። ወዲአን፣ ወዲአን፣ እን በዓል ጓል ቀሺ እዘን ቀዳሞት ወዲአን እየን። ግን ብዓቕመይ እንታይ እየ ክብል ዝደሊ ከምዚ ኩሉ ግዜ ትሪኣ ወድስ ናይ ድምቕቲ ዝበሃል እዚ ከምዚ ጓል ቀሺ ዝበለቶ እኮ። ግን ካብ ህድሞ ከምዚ ካብ ፕላቶ ዓዲ ጓና ህድሞ ገዛና ይኮርዓና ኩሉ ግዜ ብናህና ኢና ንኮርዕ። ቅድሚ ሕጂ ኸ፣ ዋላ ኣብዚ ሕጂ ዘለናዮ ወይ ኣብቲ ሕጂ ዘላቶ ሃገር ቅድሚ ሕጂ ዝነበረ ኸ፣ ኣብዚ ሕጂ ዘላቶ ኣብ ገጻ ትኸይድ። ነዚ ደኣ ክንጥምት ኣለና እምበር፣ ዋላ እቶ ዓዲ ጓና ድዩ፣ ዝኾነ ነገር ናይ ዓዲ ጓና ንዓና ኣይንታይና። ምስቲ ዓቕምና ህዝቦ ስጋና ጸጋ ኣሎ፣ ቅሳነት ኣሎ፣ ትዕግስቲ ኣሎ። ምናልባሽ፣ ግዜያዊ ሽግራትና ክንፈትሕ እንተወጻና፣ ናሃና እዩ ዘኹርዓና። ናሃና ኢና ንኾርዕ። ክብል እደሊ። Thank you, thank you. ሕራይ፣ ወዲኺ? ያ፣ ያ፣ ኦኬ። ኣኽለኒ። Thank you, thank you. ወዲኣትያ ጓል ቀሻ። ሕራይ፣ thank you። የመስግነኪ መርሓባ። ጽገወይኒ፣ thank you። ሕራይ፣ ጆሲ፣ ጆሲ፣ ጆሲካ፣ ጆሲ። ሰላም ጆሲ። ሰላም፣ ሰላም፣ ሄኖክ። መርሓባ፣ መርሓባ ጆሲ፣ ከመይ ኣምሲኻ? ሰላም፣ ሰላም። ሕራይ፣ ትከታተለና እንተለኻ ዌልካም። ኦኬ፣ ከታተለካ ኣለኹ፣ ጽቡቅ ኣርእስቲ እያ ሄኖካ። ኣነ ሕጂ ብሎ ማለት እዩ፣ ጽቡቅ መደብ እንድያ። ሕጂ ኤርትራ ስልጡን ህዝቢ ኣለና፣ ተረዲካኒ? ማለት ሕጂ ብታሪክ ክትሪኦ ከለካ፣ ዋላ ኣብዚ ሰሙን እዚ ከማን ፖስት ተገይራ ነይራ። ስዑዲ ኣብ 1937፣ ኣስመራ ኣብ 1937 እቲ ህንፃ ኣፍረዮ። እንደገና ኣብ ሓንቲ ከዓ ፖስት እንዳኣኽዋ ናይ ኣለባብሳ ናይ ስልጡን ርእሰ ድማ ርእየ ነይረ ማለት ናይ 30ታት ነበረ። ንሕና ኤርትራውያን ስልጡን ሕብረተሰብ ኣለና፣ ስልጡን እንታይ ሽሙ ማለት እዩ፣ ወላ እቲ ናይ ኢጣሊ መግዛእቲ ንዓና 60 ሚእታዊት ኣቲና፣ 40 ሚእታዊት ወላ ተጠቐመና፣ እቲ እንታይ ሽሙ ሰለስተ ኣሎ ማለት እዩ። ተረዲካኒ? ከም ሃስያ ለውጢ ናይ መግዛእቲ ናይ ጣልያን ናይ እንግሊዝን ናቱ ነቶም ኣቦታትና፣ ኣቦታትና ኣብ በዓል ትሪፖሊን ገለን ክንደይ ዘጥቕዎም እዩ፣ ግን ኣስመራ ድማ ከም እንታይ ሽሙ ተቐይራ ማለት እዩ። ኣስመራን ባጽዕን ከረንን ገለ ማለት እዩ፣ መንደፈራን። ሕጂ እዚ ዘይኮነ እቲ ናይ ኣብ ስነ ሓሳብ ስነ ኣእምሮ ዝመጽካ ድማ እዚ ኤርትራ ንቑሕ እዩ። ወላ ሓንቲ ዝኾነ ነገር እንታይ ሽሙ ዘብል ግን ሕጂ እቲ ኣብታ ናትካ ኣርእስቲ ንክመጽካ ንሕና ኤርትራውያን ናይ ብሓቂ ዝኾነ እንታይ ሽሙ ንሕና ዘድልየና ዝኾነ ባይታ ኢና እምበር ከም ኤርትራውያን እንታይ ሽሙ የለን። ፐርፌክት የለን። ተረዲካኒ? ፐርፌክት ኢና። ዝኾነ ነገር ወላ ኣብ ደገ ዘለዉ ንኣሽቱ ኣብ ደገ ዝተወልዱ ወላ ዝኾነ ነገር እዚ ሕጂ ወፂኡ ዘሎ እዚ ከምዚ ከማይ ከምዚ ከማኻ ደገ ወፂና ዘለና ወላ ሓንቲ እንታይ ሽሙ ኢና ማለት እዩ። እቶም ኣብ ደገ ዝዓበዩ ግን ኤርትራውያን ናይ ብሓቂ ናይቲ ዓዲ ሒዞም ዘበሉ ግን ብጣዕሚ ኤርትራ ዓብዪ ነገር ዘፍርዩ። ኣነ ህፃውንቲ ሕጂ ደቂ 17፣ 18 ዘለዉ ኣብ ከመይ ደረጃ በፂሖም ኣለዉ፣ ብፍላይ ኣብ ጀርመን ዘለዉ ኣነ ይከታተሎም እየ፣ ብጣዕሚ ፅቡቅ ኣለዉ። ጀርመን፣ ሽወደን ከማን ተዛዊረ ነይረ፣ ብጣዕሚ ኣብ ፅቡቅ ደረጃ እዮም ዘለዉ። እቶም ንሕና ግን ንሕና ማለት ኣብ ውትድርና ነርና፣ ውትድርና ጸሊና ዝወፀና እንታይ ሽሙ ግን ውትድርና ጸሊና ዘይኮና እሱ መወፂና እንታይ ሽሙ ኣሎ ግን እሱ ግን ወላ ሓንቲ እቲ ምሕደራ ቁሩብ እቲ መንግስቲ እንተዘመሓይሾ ወላ ሓንቲ በቃ ኤርትራዊ ወላ ሓንቲ ብቐደሙ ስልጡን በቃ ምሕደራ ኣላይ ጥራይ እዩ ዘሎ። ኣብዚ ሕጂ ትሓትኒ ወይ እንታይ ኣለካ? ኣነ ወላ ሓንቲ ኣነ ጥራይ ርእይቶኻ ተዛረብ። እዎ፣ ሕጂ ናተይ ርእይቶ ዝብለካ ማለት እዩ ሄኖክ። ማለት ኤርትራውያን ንቕሓት ኣብ ቦትኡ ዘሎ እቲ ስልጣነ ወላ ሓንቲ እንታይ ሽሙ የለን። ወላ ዝኾነ ነገር ማለት እዩ፣ ዝኾነ ነገር ኤርትራዊ ኩሉ ግዜ ንቑሕ እዩ። ሕጂ ዘለና ግን በቃ እቲ ናይ ምውህሃድ ናይ ውህደት እንታይ ሽሙ እንተዘይኮይኑ ወላ ሓንቲ ንዓና ዘብለና ነገር የለን። ናይ ኤርትራውያን ኦኬ፣ ቴንክ ዩ፣ ቴንክ ዩ። ስልጡናት ኢና፣ ወላ ሓንቲ ፀገም የለን። ቴንክ ዩ፣ ቴንክ ዩ። የቐንየልና። የቐንየልና። ቴንክ ዩ፣ ቴንክ ዩ፣ ቴንክ ዩ። ሓራይ ካልኦት እውን ተለኹም ክበኩም እየ። ኣብዚ ፕራይቬት ሃይ ተዘይልኩም ኒ ክረኽበኩም ስለ ዘይክእል እታ እንኮ ኣማራፂ ኣብዚኣ ፕራይቬት ኢኹም ሃይ ትብሉኒ። ኦኬ፣ የለኹምን ማለት እዩ። ሓራይ እሞ ግዜ እውን ስለ ዝሓፅር ኣነ ናብቲ ናተይ ትንተና ወይ መግለፂ ክኣቱ እየ። ራይ ምናልባት ኩሉ ግዜ እዚ ኣርእስትና ከምቲ ዝበልኩሞ መመላእታ ጥራሕ ዝዛረብ ኩሉ ግዜ ኣነ መመላእታ እዩ ናተይ። እቲ ሓቂ ምሳኹም ስለ ዘሎ ማለት እዩ። መጀመርያ ኤርትራ ደኣ ከመይ ገይራ እያ ማዕቢላ? ኣጉዶ ዝገዝኣ፣ ሰማይ ጠቀስ ዝፖላስዮ ምዕራባውያን፣ 24 ልቺ ደይጠፍእ፣ ኣባና ኸዓ ናይ 1 ሰዓት ምልሕ ኢላ ትጠፍእ። ከመይ ጌርና ዳ ምዕባለ ሓደ ኮይኑ? እስኪ ብኸመይ ምዕባለ ዳ ሓደ ኮይኑ? ምኽንያቱ እቲኣ ምልሕ ኢሉ ልቺ ይጠፍእ የለን። እዚኣ 24 ሰዓት ልቺ ጠፊእዎም ኣይፈልጡን እዞም ዓዲ። ንዓና ገዛውትኻ ኣጉዶ ወዲ ኣጉዶ ዳስ ወዲ ዳስ እዩ ዝበዝሕ። ጀካተን ሓደ ክልተ ገለ መለ ማለት እዩ። ከምዚ ኸማይ ድኺኪ ዝበሉ ሰብ ኣጉዶ ኢና ዓቢና ሓቀይ። እቶም ህብትምትም ዝበሉ ኣብ ፓላሶ ገለ መለ ዓብዮም ይኾኑ፣ ዝንጥንጥ ዝበለ ማለት እዩ። ኣብዚ ዲያስፖራ ምስ መፁ ከዓ ሰማይ ጠቀስ ፓላሶታት ትርኢ ኣለኹ። ከምዚ ምዕራባውያን 24 ሰዓት መብራህቲ ከወዳድሮ ኣለኒ እቲ ምዕባለና። ግና ንሓደ ዓበ ሃጓፍ ረኺበ። ስለዚ ንሶም ከም ንምዕብሉ ድየ ካባይ ረኺበስ ወላ ንሕና ከም ንምዕብል እየ ረኺበ? ናይ ሎም ምሸት ኣርእስትና ምናልባት ነቶም ኣጸቢቕና ነስተውዕል ርዱእ እዩ። መና ከም ትምዕብል፣ መን ከም ትምዕብል ርዱእ እዩ። ከምዚ በዓል ጓል ቀሺ ክገልጾ ዝጸንሓ ማለት እዩ። ምዕባለና ግን ኣብ ምንታይ ኢለ? ኣጉዶ ዝገዛና፣ እቲ ዝገርመኩም ሓደ ነገር ኣሎ። ኣብ ኤሪትራ መብራህቲ ጠፊኡ ማይ ተወዲኡ ኢኻ ትሰምዕ። ኣብዚ ምዕራባውያን ከዓ ማይን ልቺን ጠፊኡ ኣይትሰምዕን ኢኻ። ሰብ ጠፊኡ ግን ኩሉ ሰሚዕኩም ዶ? ሰብ ንኸይጠፍእ ተሓልዩ ብጋርዲ ከይድ ቆልዓ ምሃር ርኢኹም ትፈልጡ ዶ? ምኽንያቱ ውላድካ ካብታ ትምህርቲ ፈሪምካ ተውፅኦ፣ ካብኣ ኸዓ ትመልሶ። ኣብዘን ምዕቡላት ዘመን ኢና ንብል ዘለና፣ ሰማይ ጠቀስ ፓላሶ ድሓዛ። ወድኻ ከይጠፍእ ሓንሳእ ተጠፊኡ ኣይርከብን እዩ። ሰብ ጠፊኡ እምበር ልቺ ጠፊኡ ሰሚዐ ኣይፈልጥን እየ ኣነ። ልቺ ጠፊኡ ንሰምዕ ኣብ ዓድና። ቆልዓ ጠፊኡ ሰሚዕና ኣይንፈልጥን። ጓል ተዓሚፃ ሰሚዕና ኣይንፈልጥን። ሰብ ተሓሪዱ ሰሚዕና ኣይንፈልጥን። እሞ ንምንታይ እዮም ድኻ ዝብልዋ ሃገር? ኣየነይቲ ድያ እታ ዘይማዕበለት? ምዕባለ ኣብ ምንታይ እዩ ወዲ ሰብ ዓቕሙ? ኣብ ሰማይ ጠቀስ ፓላሶታት ድዩ? ዋላሲ ንሕና በፂሕና ዘለና 21 ክፍለ ዘመን ብምዕባለ ብቴክኖሎጂ ኣብ ምዕራብ ዘሎ ኣብ ምብራቕ ዘሎ ንራኸብ ኣለና። እዚ ምዕባለ እዩ። ምዕባለ ናይ ሓንቲ ሃገር ግን እንታይ እዩ? ምኽንያቱ ሃገር ክትበሃል ከላ ሃገር እንታይ ማለት እዩ? ቃል ብቓሉ ኩሉ ግዜ ከምቲ ቅድሚ ሕጂ ንዛረቦ እዩ። ሕብረተሰብ ናይቲ ሃገር ከ እንታይ እዩ ዝመስል? ምዕቡል ድዩ? ምናልባት እዚ ንሪኦ ዘለና ዘመን ቆልዓ ስረቕ፣ ሰበይቲ ትሕረድ፣ ጓል ትዕመፅ፣ ጠፊኡ ኣይርከብን፣ ድረኣየ፣ ድረኣየ፣ ድረኣየ። እዚ ኢና ንርኢ ዘለና ኣብ ምዕራባውያን። እዘን ሳልሳይ ዓለም ዘይማዕበላ፣ ብፍላይ ከም ኤሪትራ ድኻ ኣጉዶ ዝገዝኦም፣ ኣብ ድፋዕ ዝመነባበሪኦም፣ ሓንቲ ክዳን ቅያር ዘይብሎም፣ ሓንሳብ ምስ ከዱ ሃገራዊ ኣገልግሎት ዘይምለሱ፣ ከመይ ዓይነት እዞም ዓዲ እዚኦም ድኻታት ዓዲ እዮም፣ ከመይ ዓይነት ዘይማዕበሉ ዓዲ እዮም ክትበሃሉ ሰሚዕኩም ትፈልጡ ዶ? ዝገርመኩም ከምዚ ጓል ቀሺ ክትብሎ ዝጸንሐት ኣብ ሃብቲ ናትና ጸጋ ናትና ዘይኮንኩ ግን ሃብትና ኣብ ምንታይ እዩ ዘሎ? ኣብ ምዕባለ ሕብረተሰብ ናትና እዩ። ኣብ ኤሪትራ ኣነ ማይ ጓል ተዓሚፃ ብቴሌቪዥን ሰሚዐ ኣይፈልጥን፣ ዋላ ኣብ ዓዲ ከይድካ እውን ኣብታ ዝነበርናዮ እውን ርኢና ኣይንፈልጥን። ጓል ተዓሚፃ፣ ቆልዓ ጠፊኡ ከዓ ሰሚዕና ኣይንፈልጥን። ተጨውዩ፣ ጓል ተጨውያ፣ ተጨውዩ ሰሚዕኩም ትፈልጡ? ጓል ጠፊኣ ሰሚዕና ኣይንፈልጥን። ወዲ ጠፊኡ፣ ሰብኣይ ጠፊኡ፣ ሓንቲ ጠፊኣ፣ ጓል ጠፊኣ ምስ ወፀት ሰሚዕኩም ትፈልጡ? ኣብ ምዕራባውያን እዚ ኩሉ ምዕባለን እንታይ እየን በፂሐንኦ? ንዓደን ኣይቋፃፀርኦን። ካብአን ዝበዝሕ ወተሃደር የብለን። ንዓድና ውሒስና ንኻልኦት ከመነውሕስ ኢለን ቦምብ ክሸጣ ውዕላ። ዓደን ግን ዜሮ፣ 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 ዜሮ። ሰማይ ዝሃገርኩም ቆልዓ ንትምህርቲ ከይዱ ዘይመፅእ እንድሕር ኮይኑስ እንታይ እዩ ዝገብር? ከብፅሖ ኣሎ፣ ፈሪሙ ከውፅኦ፣ ፈሪሙ ከውፅኦ። እንታይ እዩ እዚ እንድሕር ኢልና፣ ዓዶም ብፀጥታ ይኹን ብምዕባለ ደረጃ ዜሮ። ምዕቡል ሕብረተሰብ ዘለዋ፣ ፀጥታኣ ውሑስ ዝኾነት ሃገር፣ ቆልዓ ወፊሩ ይምለስ፣ ዓቢ ወፊሩ ይምለስ፣ ብዝኸዶ ፀገም ዝበሃል ዘይብሉ፣ ጓል ትዕመፀሉ፣ ሰብኣይ ዝሕረደሉ፣ ሰበይቲ ትሕረደሉ የለን ኣብ ዓድና። ልቺ ከይዳ ክትብል ትሰምዕ፣ ልቺ ጠፊኣ፣ ሰብ ጠፊኡ ግን ሰሚዕና ኣይንፈልጥን። ብምዕራባውያን ውድድር እንድሕር ኮይና ንሕና ከምቲ ኩሉ ግዜ ዝብለኩም 150 ዓመት ንሖም ቀዲምናዮም ኣለና። ሓያል ስነ ኣእምራዊ ኣቃውማ ዘለዎ ሕብረተሰብ እንተሎ ኣብ ቀርኒ ኣፍሪቃ ኩሉ ግዜ ከምዚ ኩሉ ግዜ ንደግሞ ኤሪትራ። ምዕባለ ኤሪትራ ዘይፈልጥ ግን ናይ ምዕራባውያን ምዕባለ ርእዩ ወዱ ወሊዱ ንትምህርቲ ከይዱ ከብፅሕ ከምፅእ ሓንሳ ውፅእ እንተኢሉ ዘይምለሶ እንድሕር ኮይኑ እዚ ምዕባለ ዘይኮነ እንታይ እዩ? ኣብ ሓደ ገና ብሕጂ 150 ዓመት ኣድልዮም እዞም ሃገራት ምዕራባዊ ዝበሃሉ። ገና ንዓና ንኸርክቡና 150 ዓመት ተሪፍዎም ኣሎ። ብምንታይ? በቲ ሓያል ስነ ኣእምራዊ ምዕባለ ናይ ሕብረተሰብ። ኣብ ኤርትራ ዓለም ዘይትውንኖ ስነ ኣእምራዊ ኣፅዋር ኣለና። ልቺ ኸይዳ ትኺድ፣ ልቺ ጠፊኣ ትጥፋእ። ስለምንታይ እቲ ህዝቢ ኸ ኣብዚ ዓዲ ኣብ ኤውሮጳ ኣብ ምዕራባውያን 3 ደቂቕ እንተትጠፍእ ልቺ እንታይ ምገበሩ? ኩሉ ድኳናት ምስ ተሰርቀ፣ ኩሉ ሰብ ከዓ ምስ ተቐትለ፣ ምስ ተሓርደ፣ ምስ ተዘረፈ፣ ምስ ተሓርደ ልቺ እንተትጠፍ፣ ልቺ ከለዎም 24 ሰዓት ሰብ ጠፊኡ ይበሃል ኣሎ። ለይቲ ልቺ፣ ቀትሪ ልቺ፣ ማለት ናይ ፀሓይ ተፈጥሮ መብራህቲ ኣሎ። ጸልሚትዎም ኣይፈልጥን እዩ። ኣብዚ ብርሃን እዚ ግን ቆልዓ ጠፊኡ፣ ሰበይቲ ጠፊኣ፣ ወዲ ጠፊኡ፣ ጎልቱ ጠፊኡ ክበሃል ከሎ ኣብ ኤርትራ ግን እዚ ኩሉ ጸላም ልቺ ጠፊኣ እምበር፣ ማይ ጠፊኣ እምበር፣ ንሕና ኩሉ ግዜ ህዝቢ ጠፊእና ኢልና ኣይንፈልጥን። ጓል ተዓሚፃትና ኢልና ኣይንፈልጥን። ኣየንዳይ ሞት ምዕባለ። ስለምንታይ ዘይጠፍእ ቆልዓ? ስለምንታይ ቆልዓ ዘይስረቕ? ስለምንታይ ጓል ዘይትዕመፅ፣ ሰበይቲ ዘይትዕመፅ? ስለምንታይ ሰብ ዘይስረቕ? ስለምንታይ ልቺ ጠፊኣ ኢሉ ገዛ ዘይስረቕ፣ ካንሸሎ ዘይስረቕ? ኣብ ሹቅ ከለኻ ልቺ ትጠፍእ፣ ንገዛኻ ሸናዕ እንዳልካ ትኸይድ። መን ኢኻ ዝብለካ የለን ኣብ ፅርግያ። ጸላም እዩ፣ ዓይንኻ ደንቁረካ ኣይትርእን ኢኻ። እሞ ምዕራባውያን ኤርትራ እንዳ ነዚ ምዕባለ እዚ ዘይረኣየ ሰብሲ ንልቺ ርኢ እንድሕር ምዕብልቲ ትብላ ተኮይኑ ንምዕራባውያን ገና እቲ ሓንጎልሲ ኣይመርመርናየን ኣይመዝመዝናየን። ዕውር እንታይ ትደሊ ክርኢ ኢሎም። ሰብ ወዲ ሰብ ክፍጠር ከሎ እንታይ ትደሊ? ሰላም እዩ ዝደሊ። ሰላም ዘለዎ ዓዲ፣ ምዕቡል ሰላም፣ ደይ ናቱ ዘይምነ፣ ደይ ገንዘቡ ዘይሰርቕ፣ ዋልዓ ይኹን ጠፊኡ ከይዱ ንስድራ ቤት ንፖሊስ ከይዱ ዘረክብ፣ ገንዘብ እውን ከይተረፈን እንኳ ንፖሊስ ከይዱ ዘረክብ። ኣብ ምዕብልቲ ብልጽግቲ ሃገር ኤርትራ ጥራሕ ኢኻ ትረኽቦ እዚ። ንሰላም ትርጉማ ዝፈልጥ፣ ንሰላም ዝዘርእ፣ ሰላም ዝዓጽድ እንተሎ ኣብ ምዕብልትን ብልጽግትን ሃገር ኤርትራ እዩ። ንኤርትራ ምዕባለ እያ ዘይፈልጥካ ናይ ምዕራባውያን ምዕባለ የገርሞ። ተገሪምኩም ኣይትፈልጡን? እዚ ሰማይ ጠቀስ ፓላሶ እዚ ዋይ እዚ ልቺ 24 ሰዓት፣ እዚ ኩሉ እዚ ጎደና መብራህቲ ተትጠፍእ ነይሩ ን1 ሰዓት 2 ሰዓት ከ ደኣ እንታይ ምኾነ? ሰዓት ግን መገምጠላ ኩሉ ድኳናት ምስ ተሰርቀ፣ ካሜራ እንተዘይህልዎም ኩሉ ምስ ተሰርቀ፣ ኩሉ ጥዋዕዋዕ እምበል። ምዕራባውያን ዶ ይምዕብሉ? ንሕና ግን እንተኢልና ንሕና ንምዕብል 150 ዓመት ነዚ ናትና ንኽረኽብዎ ምዕራባውያን ክረኽብዎ ኣይክእሉን። ልቺ ጠፊኡ ኸ ስለምንታይ ደየንፀርፅር ደኣ ሕብረተሰብና? ስለምንታይ ደዩ? እምነት ክትኣምን ኣለካ። ልቺ ጠፊኡ ከም ዝኸይድ ኣኻለ ከም ዘየለ ክትኣምን እዩ ዘለካ። ስለ ዘየለ ኢልካ ግን ዘይብላ ዲኻ ካብ እምኒ ትጸንዕ? እምኒ ኣይትፍንቅድን ኢኻ፣ ደይ ናትካ ድኳን ኣይትትንክፍን ኢኻ፣ ደይ ሰበይትኻ ኣይትዕምፅን ኢኻ፣ ደይ ወድኻ ኣይትሰርቕን ኢኻ። እሞ ከምዚ ዓይነት ምዕባለ ኣብ ኤርትራ ኣሎ። ንኤርትራ ድሕርቲ እያ ደይ ማዕበለት ጥፍሽቲ ሃገር ኢሎም ዝዛረቡ ኤርትራውያን ሰሚዕኩም ትፈልጡ? ሰሚዕኩም ትፈልጡ እንዲኹም ሓቂ? ዋላ ኣብ ዕላል እናዕለልኩም መዓስ እያ ክትምዕብል ኤርትራስ? መዓስ ኢኻ ሓልፈላ ኤርትራስ? ሓቀይ እንዴ? ንዓለም ብ150 ቀዲማታ ኤርትራ። ወድኻ ንትምህርቲ ኸይዳ፣ ጓልካ ኸይድካ ኣብፅሓያ፣ ዋላ ወዲ 3 7 ዓመት ኩን ጥራይ በርሳት ሒዛ ኣቢልካ ኢኻ ንዓዲ ትሰዱ። ዝኾነ ቆልዓ ሒዝዎ ኸይድ፣ ዝኾነ ሰበይቲ ሒዛ ተጥፍእ። ምስ ዝኾነ ኻ እናተፃወተ እዩ ድመፅእ። ኣብዚ ድዩ ዘሎ እቲ ምዕባለ? ኣብዚ ድዩ ዘሎ እቲ ሰላም? እሞ ምዕብልቲ እንድሕር ኮይና ኤርትራ፣ ምዕባለ ናይ ኤርትራ ገዲፍካ ደኣ ናይ ምዕራባውያን እንታይ እዩ? ነዚ ልቺ ርኢኻ፣ ነዚ ፐላሶ ርኢኻ? ልቺን ፐላሶን ደኣ እሞ መዓስ ምዕባለ ኮይኑ? ህንፃ እዩ እቲ። እቲ ኸዓ ናይ 24 ሰዓት ኢነርጂ ዝህብ ዘሎ እዩ። እሱ እንተተጥፍእዎ ነይሮም ከ እንታይ ምገበረ ሕብረተሰቦም? ምግምጥላ ነቲ ዓዲ። ብስርቅን ብምህራምን ብምቕታልን። እዚ ኩሉ ከምኡ ከሎ ካሜራታት ተሓዊስዎ ከማን ኣየድሓንዎን ዓዲ። ኣነ ኣብ ኤሪትራ ቆልዓ ጠፊኡ ሰሚዐ ኣይፈልጥን እየን። ኣብ ምዕራባውያን ግን ኩሉ ግዜ ቆልዓ ጠፊኡ፣ ቆልዓ ተሓሪዱ፣ ቆልዓ ጠፊኣ፣ ቆልዓ ሰይደ የለን። ስለዚ ምዕብልትን ብልጽግትን ሃገረ ኤርትራ ነዘን ምዕራባውያን ብ150 ዓመት ትቕድመን ማለት እዩ። ምስዘን ጎረባብትና እሞ ግደፍዎ፣ ምስዘን ምዕራባውያን ዝበሃል ምዕባለ ኤርትራ ዘይፈልጥ ሰብ ግን እንታይ ድብል? ምዕብልቲ ይመስሎ፣ ንምዕራባውያን ምዕቡላት ይመስሎም። ጀርመን ርዩ፣ ኣሜሪካ ርዩ፣ ካናዳ፣ ኣውስትራልያ ርዩ። ንምዕባለ ክበፅሕዎ ግን 150 ዓመት ተሪፍዎም ኣሎ። ክበፅሕዎ ድዮም ካብ 21 ክፍለ ዘመን? ብቴሌፎን ምዕባለ ክበፅሕዎ ክእሉ፣ ብልቺ 24 ሰዓት ናይ ፀዓት ካልእ ከፍርዩ ይኽእሉ። እንቶ ነዚ ምዕባለ ናይ ሕብረተሰብ ግን ነዚ ጸጋ እዚ ክረኽብዎ ኣይክእሉን እዮም። ስለዚ ምዕባለ ናይ ኤርትራ ዘይፈልጥ ሲ ኣብ በዓል ዲያስፖራ ከይዱ ወይ ምዕራባውያን ከይዱ ምዕብልቲ ይመስሎም ይኸውን። ምዕባለ ናይ ኤርትራ ስለ ዘይፈልጥ እዩ። ምዕባለ ናይ ሕብረተሰብ ግን፣ ጸጋ ናይ ሕብረተሰብ ግን እዚ ንብሎ ዘለና ኣብ ኤሪትራ ንዓና ክትወዳደረና ትኽእል ሃገር የለን። ልቺ ጠፊኣ ኢሉ ሰብ ኣብ ስርቂ ኣይዋፈርን፣ ልቺ ጠፊኣ ኢሉ ኸ ኣይበክን ኣይነብዕን። ስለምንታይ እንድሕርና ግን እምነት እዩ። እምነት ንስኻ ተኣምኖ ኩሉ ሰብ እንታይ እዩ? ልቺ ጠፊኣ እዚ ንቡር ምዃኑ ኢኻ ተኣምን። እኹል ከም ዘየለኻ ተኣምን። ካበይ ይምፅዎ ግን? ጽንዓት እዩ። ኣብ ዕላምኡ ጽኑዕ እዩ ህዝቢ ኤሪትራ። ኣብ ዕላምኡ ጽኑዕ እዩ። ልቺ ጠፊኡ ኣየንገርግር፣ ልቺ ጠፊኡ ኣየዕግር፣ ጠምዮ ኢሉ ኣየንጽርጽር። ጠምዮ ኢሉ ገዛ እናማቱ ኣይኩሕኩሕ፣ ኣይሰብር ማዕጾ፣ ኣይሰርቕ። ጸጊበ ኢሉ ገዛ እናማቱ ኣይኩሕኩሕ፣ ደይ ሰበይቱ ኣይዕምፅ። ጸልማት እሞ መን ከይርእየኒ ኣይብል። ዕላማታት እዚ ኩሉ ግዜ እቲ ጽንዓት ዝበሃል ህዝቢ ኤርትራ ኣብ እምነቱ ጽኑዕ እዩ። ህዝቢ ኤርትራ ኣብ እምነቱ ጽኑዕ እዩ። ከም ህዝቢ ኤርትራ ጽኑዕ የለን። ኣብዛ ዓለም ሓንቲ መዓልቲ ከይበልዑ ሓድሩ ነዛ ዓለም ሰራሕተኛ ግምጥልዋ ነዛ ሃገር፣ ነዛ ንሪኣ ዘለና ምዕብልቲ ንብላ ዲያስፖራ ይግምጥልዋ። ኣብ ኤርትራ ግን እቲ እምነት ናቶም ጽንዓት እዩ። ኣብ ዕላምኡ ህዝቢ ኤርትራ ጽኑዕ እዩ። ምጽማም መዋዳድርቲ የብሉን። ምጽማም ዓቕሊ ህዝቢ ኤርትራ ቀንዲ ወናኒ እዩ። ድሕሪ ግዜ ለውጢ ከም ዝመጽእ ዝኣምን፣ ተጸሚሙ ንግዜ ከዓ ንሽግር ከዓ ይሓልፎ። ተጸሚሙ ንሽግር ግዜ ይሓልፎ እዩ። ጸላም፣ ድሕሪ ጸላም ብርሃን ኣሎ። ህዝቢ ኤርትራ ይኣምነሉ እዩ። ድሕሪ ብርሃን ከዓ ጸላም ኣሎ። ስለዚ ጸላምን ብርሃንን ክልተ ርእስቲ። ሎሚ ጸልሚትኒ ኢሉ ግን ብርሃን ኣይመጽእን ኢሉ ተስፋ ኣይቆርጥ ንህዝቢ ኤርትራ። ኣብ ምጽማም ዘሎ ዓቕሊ፣ ንጽንኩር ኩነታት ዘሎ ግዜ ራህዋ ከም ዝመጽእ ሓያል ተጻዋርነት ዘለዎ ህዝቢ እዩ። ዓቃል፣ ጽኑዕ፣ መስተውዓሊ እንድሕር ኮይኑ ኩሉ ግዜ ከዓ ሰብ እንታይ እዩ? ኣብ ዲስፕሊን መዋዳድርቲ የብሉ። ምእዙዝ እዩ። ምእዙዝ እዩ። ንድኻ ይሕግዝ። ንጽጉም ዝኾነ ይኹን ኩሉ ግዜ ኢድን እግርን ይኸውን። ኣብ ጽንኩር ኩነታት ከዓ ተሓጋጊዙን ተፋቒሩን ዝሓልፍን ዝነብርን ሕብረተሰብ፣ ምዕቡል ሕብረተሰብ ጥራይ እንተሎ ኣብ ሃገረ ኤርትራ እዩ ዝርከብ። እዚ ከም ህዝቢ ኤርትራ ትሑት ኣሎ ድዩ? ትሑት እዩ። ትሑት ምዃን እንታይ እዩ? ሓደ ኮነሬል ማዕርጉ ገይሩ ሽጉጥ ውፅኡ ሸናዕ ክብል ርኢኹም ትፈልጡ ዲኹም ኣብ ዓድና? ወይ ሓደ ምህር ኣነ ከምዚ ኢሉ ከራባታ ገይሩ ደይተኣደነ ሸናዕ ክብል ርኢኹም ትፈልጡ ዲኹም? ዋላ ኣብዚ ዲያስፖራ ዘሎ ሕብረተሰብና ኣነ ዶክተር እየ፣ ኣነ ፕሮፌሰር እየ ኢሉ ኣብ ልዕሊ ህዝቡ ኮዳዕ ኮዳዕ እንዳበለ ክኸይድ ርኢኹም ትፈልጡ ዲኹም? ትሕትና እዩ፣ ትሑት እዩ። እዚ ከዓ ዘይተሰዓርነት ምልክት እዩ። እቲ ሓደ ነቲ ሓደ ዘይረግጾ ማለት እዩ። እቲ ሓደ ነቲ ሓደ ዘይንዕቆ ማለት እዩ። ምቕሉልነት እዩ። ካበይ ግን ዝመፅእ? ካብ ምዕቡል ሕብረተሰብ እዩ። ኣብ ገለ ኣህጉር እንድሕር ርኢና ሓደ ሚኒስተር ሰብ ሰላም ኣይብሎን፣ ማኪኑ እውን ሰብ ኣይርኣን። ብድሩዓት መካይን ተሓልዩ ዝኸይድ። ኣብ ዓድና ኣሎ ከምዚ? ሚኒስተር ይኹን ዶክተር ይኹን ፕሮፌሰር ይኹን ጀነራል ይኹን ኮነሬል ይኹን ርኢኹም ትፈልጡ? ኣብ ምዕቡል ሕብረተሰብ ኩሉ ግዜ ትሑታት እዮም ኩሎም እቶም ምሁራትን ዋላ እቶም ሓለፍትን። ስለዚ ኩሉ ግዜ እዚ ሕብረተሰብ እዚ ኣብቲ ምዕብልትን ብፅግትን ሃገር ኤርትራ ንብሎ ኣሎ። እሞ ምዕባለ ናይ ኤርትራ ዘይረኣየ ነዘን ምዕራባውያን ምዕቡላት ዝብለን ዳ በየናይ ዓንቀጽ እዩ? ስለዚ እታ ምዕብልቲ ትበሃል ሃገር፣ እታ ብልጽግቲ ትበሃል ሃገር፣ ሃገረ ኤርትራ እያ። ከምዚ ጓል ቀሺ ክትብሎ ዝጸንሐት ኩሉ ብኤርትራ ናቱ እዩ። ሕብረተሰብና ዘይተበከለ፣ ባህልና ዘይተበከለ፣ ሃይማኖትና ዘይተበከለ፣ ታሪኽና ዘይተበከለ፣ ማያትና ዘይተበከለ፣ ሰማያትና ዘይተበከለ፣ ኩሉ እንትናና እንታይ ኢና? ምዕቡላት ኢና። ካባና ዝምዕብል ምዕራባውያን ርኢና ኣይንፈልጥን። ልቺ ስለ ዝጠፍአ ሰብን ልቺን በበይኑ። ሰብ ጠፊኡ እምበር ልቺ ጠፊኡ ርኢና ኣይንፈልጥን ኣብ ምዕራባውያን። እቲ ኣርእስቲ ኣዝዩ ኣገዳሲ ስለ ዝኾነ ግን ሓሳብ ክምልእ እየ ዝብል ሰብ እንተሎ ኣነ ክበኩም ደው ከብል ኣብዚ ኣመዛዘኒ ክበኩም። ሓደ ክልተ ሰብ ተለኹም ዕድል ክበኩም። ሓደ ክልተ ሰብ ነዚ ሓሳብ እዚ ኣዝዩ ኣገዳሲ ስለ ዝኾነ፣ እቲ ዘይፈልጥ ሕብረተሰብና እውን ክፈልጦ ስለ ዘለዎ፣ እቲ ዘይርድኦ እውን ክርድኦ ስለ ዘለዎ፣ ክህበኩም ሓደ ክልተ ሰብ ሃይ በሉኒ። ኣነ መንጎ ኣይኮልፍን እየ፣ ግን ክበኩም ዕድል ኣዝዩ ኣገዳሲ እዩ። ምዕቡላት ሃገራት ዝበሃላ ከመይ ምዕባሊአን ክንፈልጥ ግብኣና። ቶዮታ ስለ ዘፍረያ፣ BMW ስለ ዘፍረያ፣ 24 ስርዓት ካምፓኒ ስለ ዝሰርሐ ብልቺ፣ እሱ ይኮነን እቲ ምዕባለ ናይ ሓንቲ ሕብረተሰብ፣ ናይ ሓንቲ ሃገር ማለት። ንሕና ኣብ ቀዳማይ ዓለም ኣለና፣ ኣብዚ ዘለናዮ ኣብ ቀዳማይ ዓለም ኣለና። ሕብረተሰብ ናትና ኣብ ሳልሳይ ዓለም ኣሎ። ስነ ኣእምሮኣዊ ኣተሓሳስብኡን ምስዚ ናይዚ ምዕራባውያንን ናትናን እንተሪኢኹም ግን ናትና ኣብ ቀዳማይ፣ ናቶም ከኣ ኣብ ሳልሳይ ዓለም ኣሎ። ተጋግየ ድየ? ምኽንያቱ ንሕና መን ኢና ክንፈልጥ ይግባኣና። ካበይ ኢና መጺና ክንፈልጥ ይግባኣና። እንተዘይፈሊጥና ምዕባለ ናይ ዓድናን ምዕባለ ናይ ምዕራባውያንን መዓስ ክሓልፈልና፣ መዓስ ነዚአን ክነርክበን? ንሕና 150 ቀዲምናየን፣ እንታይ ክነርክበለን ነዚአን? ገዛ ደኣ እንታይ ኣሎ? እንድሕር ገንዘብ ኣሎ። ገዛ ንምስራሕ ጸገም የብሉ። ገዛ ንምስራሕ ጸገም የብሉን። ገንዘብ እንተሎ ብሓንቲ ለይቲ ሃኒጽካያ ትሓድር ኢኻ። ሓያል ስነ ኣእምሮኣዊ ኣብ ሕብረተሰብ ነዚ ክንብሎ ዝጸንሕ ንኸተስርጽ ግን 150 ዓመት ኣድልየካ። ብገዞም ኣተሓራርዶ ኣይረኣናን ዲና? ቆልዓ ዝተወልደ ዘይናቶም ዝሰርቁ ኣይንርእን ዲና ዘለና? ዘይጓሎም ዝዕምፁ ኣይንርእን ዲና ዘለና ትሕቲ ዕድመ? ብሴፍ ዝቆራረፁ ከዓ እሞ ጎረቤትና ከዓ ንርኢ ኣለና። እዚ እቲ ናይ ምዕባለ ሕብረተሰብን ድንቁርናን ዝበሃል እምበር፣ ገዛ ስለ ዝተሰርሐ ልቺ 24፣ እንሻላ ሕጂ ሕርጊጎ 24 ሰዓት ኣሎ ኸውን። ምስዞም ጎረባብትና እውን ንሕና ሕጂ ሰላም ኣዊጅና ናይ ሰላም፣ ናትና ሰላም ሰላም፣ ኣብ ዓድና እውን ሰላም ይቐደም ነይሩ። ኣብ ዶባትና ጥራሕ እዩ ውሑስ ነታ ሰላም ዘላ ከይትትንከፍ እምበር፣ ኣብ ውሽጥና ሰላም። ብሃይማኖት ንቃተል ዲና? ብገዞሞ ንተሓራረድ ዲና? ብዓሌት ኣውራጃ ንፈላለ ዲና? የለን። ጎረቤትና ዋላ ሕጂ ሰላም ተኾነ፣ ኣብ ዓዶም ገና ስጋዕ ሕጂ ሰብ ይቕተል ኣሎ። ስለዚ ምሳና ክወዳደሩ ይኹን ኣይክወዳደሩን እዮም። ዓለም እዛ ንሪኣ ዘለና ዲያስፖራ ንብሎም ዘለና ኸ ምሳና ክወዳደሩ ኣይወዳደሩን እዮም። ልቺ ጥፊኦም ኣይፈልጡን እዮም። ሰብ ግን ኩሉ ሽየ ሰብ ጠፊእና እዮም። ደይ ውላድካ ዳ ስረቕ ድዩ? ደይ ጓልካ ዳ ዕመፅ ድዩ? ደይ ድኳንካ ዳ ስረቕ ድዩ? ደይ ገዛኻ ዳ ስበር ድዩ ማዕፆ? ሶ ኣበይ ኢና ዘለና ካበይ ኢና መፂና ክንፈልጥ ግን ግድን ነፍሲ ወከፍ ኤርትራዊ ክንውንኖ ዝግባኣና ሓቅታት ኣሎ። ነዚ ሓቅታት እዚ እንተፈሊጥና ኢና ንሕና ኣብቲ ድብፃሕ ክንበፅሕ። ሓንሳብ ዕድል ክህበኩም እስኪ። ሃሎ ዶክተር ዘይና። መርሓባ፣ ከመይ ውዒልኪ? ጽቡቅ ኩሎም ሰላም፣ እዚኦም ኣሕዋት ኩሎም ኣብቲ ኦድየንስ ዘለዉ። ሕራይ ሰላምታ ክጥዓም ሰላም እብሉ ከለዉ ቅጽሊ። ኦኬ፣ ኣነ እቲኣ ኣርእስትኻ ብጣዕሚ ኣገዳሲት እንድያ። እቲ ምዕባለ ብህንጻታት ኣይኮነን። ህንጻታት እቲ ቴክኖሎጂ ብኸምኡ ኣይኮነን። እቲ ምዕባለ በቲ ናተይ ርእይቶ ምዕባለ ማለት ካብ ከምቲ ህዝባዊ ግንባር፣ ኣነ ክስዋዕ ንስኹም ጽንሑ ዝበለ ካብዚ ዝዓቢ ምዕባለ የለን። ኣብዚ ግን ኣብ ዝኾነ ኣብቲ ናይ ኣውሮጳ ግን ኣብ ዝኾነ ትኸይድ ኣብ ዝኾነ ምስ ደቅኻ ከማን፣ እስኻ ጽናሕ ኣነ ክተርፍ ዝበሃል ነገር የለን። እቲ ምዕባለ ካብዚ ይኽእል ኢለ እየ ዝሓስብ። ሕራይ ምናልባት ኣብኡ ምናልባት ሕጂ እስኺ ኣብ ዲያስፖራ ኣለኺ ዶክተር ደሊና እውን ካብተን ንሕበነለን ኢኺ። እስኪ ምናልባት እስኪ፣ እዚ ምዕባለ ናይ እዚ ምዕራባውያን ምስቲ ምዕባለ ናይቲ ዓድና እንታይ ጎዲልና እንታይ ክንምልእ ወይ ብምንታይ ሓሊፍናዮም ትብሊ? ንሕና ምዕቡላት ናይ ሕጂ ይኮና። ንሕና ምዕቡላት ካብ 1943 ዓመተ ምህረት እቲ ምዕባለ ናይ ኤሪትራ ካብ ሕጂ ይኮነን። ካብኡ ጀሚሩ እዩ። እሱ ስለ ዝኾነ እቲ ህዝብና ርእዮ ኣብ ዝኾደ ስትሮንግ፣ ኣብ ዝኾደ ሰሪሑ ዝነብር፣ ኣብ ዝኾደ ዊን ዝገብር፣ ብቐሊል ዘይቅሸሽ፣ ብቐሊል ዘይድሃል። እሱ ስለ ዝኾነ ከዓ ካብ ዚሮ ተበጊሶም ከምቲ ንሳቶም ዝብሎ ንጸላኢ ብጥይቱን ብብረቱን ዝብሉ እዚ እቲ ምዕባለ። እቲ ምዕባለ ናይ ኤሪትራ ካብ ቀደም ምዕቡል። ኦኬ። ቴንክ ዩ፣ ቴንክ ዩ፣ ቴንክ ዩ። የመስግነኪ ዶክተር ዘይና፣ ኣቐኒለይ። ሶሪ፣ ብዓቕመይ እቲ ምሉእ ኣፍልጦ ብዙሕ ስለ ዘይብለይ እዚ ናይ ብዓቕመይ። ኖ፣ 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 ኖ። ቴንክ ዩ፣ ቴንክ ዩ። ነመስግን፣ ነመስግን፣ ነመስግን። ምናልባት ኣብ መጨረሻ ክትብልዮ ተለኪ? No, thank you very much. Okay, thank you. Welcome. ሕራይ። ኦኬ፣ ካልኦት የለኹምን? ሓደ እውን ክህብ ክእል እየ። ሃይድ በለና ኣብቲ ፕራይቬት ማለት እዩ። ሕራይ። ሕጂ ኩሉ ግዜ ኣብቲ ናተይ ናብቲ ዝነበረ ክምለስ ማለት እዩ። ሓደ ክልተ ዕድል ክበኩም ኣገዳሲ ስለ ዝኾነ ኢለ እየ። ምናልባት ሰፊሕ ኣርእስቲ እውን ክህልወኩም ስለ ዝኽእል ኢለ እየ። ኩሉ ግዜ ግን እቲ ምዕባለ ንብል ንሕና ንሕረ ምዕባለ ናይ ኤሪትራ ዘይፈልጥ ምዕባለ ምዕራባውያን ሃህ ኣብሎ ክእል እዩ ሰብ። ምዕቡል ሕብረተሰብ ዘይትውንን ሃገር ግን ኮንቱ። ኣልማዝ ዝሓፍሱ ኣለዉ እኮ በዓል ናይጄርያ ይኹን በዓል ዋላ በዓል ኡጋንዳ ኣልማዝ ግን ኣብ ሕብረተሰብ ናቶም ተሪኢኻ ሰብን ኣድግን ማዕረ ይቦም። ሰብ ሞይቱ እውን ኣይበኺሉን እዩ። ንሕና ክንብል ከለና ንሕና ደብል ታሪክ ኣለና ንብል ኩሉ ግዜ። ንሕና ክንብል ከለና ንሕና ደብል ባህሊ ኣለና። ንሕና ክንብል ከለና ንሕና ደብል ሃይማኖት እውን ኣለና። ዋላ ብሃይማኖት እኮ ንምካሕ ኢና። ሃይማኖት እንታይ ምዃኑ ዝፈልጥ ህዝቢ ኤርትራ ጥራይ ይፈልጥ። ካብ ቀደም ዋላ ኣተኣታትዋ ናይቲ ሃይማኖት ተሪኹም ኣብ ግዜ ባሕሪ ነጋሽ ኣብ 1900፣ ዘይተጋግየ 1800 ይበላ ወይ 1800፣ 1900 ኣይተጋገኹን ምናልባት ግን ኣብ ከምኡ 25 ይመስለኒ ኣሰሓፋ መስጊድ ነቢ መሓመድ ክኣቱ ከሎ ናይ ሰላም ኢሉ እዩ ኣትዩ። ክኣቱ ከሎ ብሰላማዊ መንገዲ መርሓባ ኢሎም እዮም ተቐቢሎም። እቶም ዝነበሩ ኣቦታት ሲ እንታይ እዩ ኣስላም ኢሎም ኣይኮኑን፣ ብሴፍ ኣይኮኑን፣ ብሰላም። ካብኡ ዝተበገሰ እዩ ምዕባለ ናትና። ኣብ ዋላ ብሃይማኖት ምዕቡላት ኢና። ሃይማኖት እንታይ እዩ? ናይ ውልቂ እዩ። ሃይማኖት ኣብ ልብኻ ጌርካ ንተኣምነሉ ብሓንጎልካ ኢኻ ትነብር። ኣባና ለማ ይኩን ክስታና ይኩን ኩሉ ንዓኻ ግን ፍጡር ኢኻ፣ ኤርትራዊ ኢኻ፣ ወዲ ዜጋ ኢኻ፣ ክቡር ኢኻ። ብክብርኻ ከዓ ትፍለጥ ኩሉ ግዜ ሓወይ ሓፍተይ እንዳልካ ትነብር። ንምክሓሉ ሃይማኖት ኣለና። ሃይማኖትና ክሳድ ኣይኮነን ዘቁርፅ። ሃይማኖትና ኩሉ ግዜ ሰላምን ፍቅርን እዩ ደንግስ ድዕምብል። ባህልና ኸ ንዝተፀገመ ዝተሸገረ ንዝሓዘነ ምድባስ ኣይኮነን ዲ ባህልና? ንኩሉ ሕብረተሰብ ምድባስ። ታሪኽና እንተኢልና እሞ ከዓ ፍልይ ዝበለ ኣብ ዓለም ኣነ ክፀንሕ እስኻ ተሰዋእ ኣይብልኒ ታሪኽና። እስኻ ፅናሕ እሞ ኣነ ክስዋእ። እድሪስ ክብሎ ክእል፣ ሃይለ ክብሎ ክእል። ታሪኽ እዩ ሕጂ። እዚ ታሪኽ እዚ ዓለም ትውንኖ ኣይትውንኖን እዩ። ካበይ ይመፅኡ ኣበይ ይድርከብ እንተኢልና ግን ኣብ ኤርትራ ጥራሕ ይድርከብ። ኣብ ፕራይቬት ሃይ በሉኒ እቶም ደውለለይ ትብል ዘለኹም። ኣብ ፕራይቬት ሃይ በሉኒ። መን ኢኻ መስመር? ኣብ ፕራይቬት ሃይ ተልካ እኔ ጥራይ ኣነ ሃይ ክብለካ ትኽእል። ምክንያቱ ደልየ ክረኽበካ ኣይክእልን እየ። ኣብ ፕራይቬት ሃይ ተልካ እኔ ዕድል ክበካ ክእል። ስለዚ ኩልና ምዕባለ ናይ ዓድናን ምዕባለ ናይዘን ምዕራባውያንን እንተሪኢናዮ ንሕና መን ምዃንና ካበይ ከም ዝመፃና ክንፈልጥ ኢና። እዞም ኩሎም ፅርግያ ፅርግያ ዑዕ ዝብሉ ኣብ ኮምፒውተራት ገፆም ሓቢኦም ባንዴራ ስእሊ ጀጋኑ ገይሮም ገለመለ ኩሉ እዚ ኤርትራዊ ከይመስለኩም። ገለ ደቂ ምልሻ ወልደ ገባ ኣለውና፣ ተወልጄ ኣለውና። ገለ ከዓ ጠቕላላ ናትና ቅንጣብ ዘይብሎም ኣለውና። ኣብ ውሽጥና ኣትዮም ነንሕድሕድና ፋሕፋሕ ከብሉ ንዓና ተመሲሎም ዝኸዱ። ድሮ እኳ ድሮ ድሮ ኣብዚ ናይ ሰላም ኣዋጅ ሓውና ዘይሓውና ሰብና ዘይሰብና እንድሕር ተለልዮ ኮንኩም ብዙሓት ረኺብና ኣለና። መሊኦም በቲ ውሽጢ ግደፍዎ፣ ብደገ ጥራሕ መሊኦም። ኩሉ ዘለቕለቕ ዝብል እንታይ ይመስለኩም? ካበይ ከም ዝመፀ፣ ወዲ መን ምዃኑ ዘይፈልጥ፣ መን እዮም መራሕቱ ዘይፈልጥ፣ ናበይ ገጾም ወይ ካበይ መፂኦም መራሕቱ ዘይፈልጥ፣ እንታይ ስነ ሓሳቦም ዘይፈልጥ። እዚ ሕጂ ዘለቕለቕ ክብል ባህሪ ኣብ ደቂ ሰባት ሙሉኣት ኣይኮነን። እቲ ሓደ ክደክም፣ እቲ ሓደ ክነፍዕ፣ እቲ ሓደ ክበልሕ፣ እቲ ሓደ ክጎድም ባህሪ እኳ ዋላ እንተኾነ፣ ግን ኣብቲ ናይ መሰረታዊ ንብሎ ዘለና ወይ መሰረታዊ ክንብሎ ዝፀናሕና ካብቲ ዲስፕሊን ናይ ደቂ ሰባት ይኹን ዋላ እቲ ተዓባብያ ናትና ጅግንነት ታሪክ ይኹን ፍልይ ዝበለ ኣለና። ፅንዓት ኣብ ዕላማ ክትብል ከለኻ ዝኾነ ሰብ ኣይፀንዕን እዩ ኣብ ዕላማ። ህዝቢ ኤርትራ ፅኑዕ እዩ ኣብ ዕላማ። ኣብ ዕላምኡ ፅኑዕ እዩ። መሰረታዊ ዓወት ከ ኣብ ዕላማኻ ምፅናዕ እዩ። ኣብ ዕላምኡ ዘይፀንዐ ሕብረተሰብ ኩሉ ግዜ ዓወት ከመዝግብ እዩ ንብል ድሕር ኮይና ዜሮ ሓሶት እዩ። ኣብ ዕላምኡ ክነክስ ኣለዎ። ንፀላም ክወግሕ ምዃኑ እንድሕር ዘይኮነ ዕላማ እንድሕር ኣብ ዕላምኡ ዘይፀንሐ ይወግሕኒ ተኢሉ ክገድፍ እዩ። ገዲፍዎ ንሱዳን ክኸይድ እዩ፣ ከምዚ ከማይ ኣንቆልቂሉ ክኸይድ እዩ። ኣብ ዕላምኡ ክፀንዕ ኣለዎ ሰብ። ኣብ ዕላምኡ ዝፀንሐ እዩ ዓወት ዘመዝግብ። ምክንያቱ ኣብ ዕላማኻ ምፅናዕ እዩ እቲ ቀዳማይ ዕላማ ዓወት ዝበሃል። ሓደ ረቋሒ እዩ ካብቶም መሰረታዊ። ፅንዓት ከዓ ክህሉ ኣለዎ። ፅንዓት ኣብ ዕላምኡ ፅኑዕ እንድሕር ኮይኑ ሰብ ኩሉ ንፀላም ከም ዝወግሕ ይፈልጥ እዩ፣ ንሽግር ከም ዝሓልፍ ይፈልጥ እዩ። ንምረትን ቅንጅሕትን ከዓ ዋጋ ከፊሉ ካብኡ ዝበለፀ ቅሳነትን ሰላምን ከም ዘምፅእ ከዓ ይፈልጥ እዩ ማለት እዩ። ነዚ ከፊሉ ይረክብ። ምፅማም ዝበሃል ኣሎ። ክንፅመም ኣሎ። ከይተፀመመ ሰብ ንሽግር ክሓልፎ ኣይክእል እዩ። ህዝቢ ኤርትራ ካብቶም ፅሙማት ኣብ ግዜ፣ ግዜ ኩሉ ግዜ ቀያየር ምዃኑ ይፈልጥ እዩ። ሓንሳብ ከረምቲ ይኸውን፣ ሓንሳብ ሓጋይ ይኸውን፣ ሓንሳብ ፀላም ይኸውን፣ ሓንሳብ ከዓ ብርሃን ይኸውን። ኣብዚ ከዓ ሕብረተሰብ ናይ ኤርትራ ፈልጦ እዩ። ሰውራ ኤርትራ ሓደ ካብኦም እዩ። ኩሎም ተጋደልቲ ቦታትና እዞም ሃዋርያ ንብሎም ዘለና እዚኣቶም ኩሉ ግዜ ነዚ ይፈልጡ እዮም። ምዕቡላት እዮም። ስለዚ ምዕባለ ናይ ኤርትራ ዘይፈልጥ ኩሉ ግዜ ነዚ ልቺ 24 ሰዓት ስለ ዝበርሀ ሰማይ ጠቀስ ፓላሶ ስለ ዝተሃንፀ ኣይኮነን። ንሕና ንና ንብል ዘለና ሕጂ ሓንቲ ወደብ ናትና እንድሕር ሕጂ ስራሓ ጀሚራ ንኣብነት 2 ሚልዮን ድሓን ብውሕድ ዝበለ 2 ሚልዮን ዶላር፣ 2 ሚልዮን ዶላር ኣብ ወርሒስ ክንደይ ህንፃ ይህነፅ? ጥራይ በቲ ህንፃ ድሓን ራእይዎ፣ እቲ ካልእ ግደፎ። ክንደይ ቪላታት ይህነፅ? ምስ ተሃንፀት ገዛ ግን ክፈርስ ይኽእል ኣይፈርስን እዩ። እቲ ድሃንፆ ዘሎ ምዕቡል እዩ። እቲ ድሃንፆ ዘሎ ምዕቡል እዩ። ብሃይማኖት ምዕቡል፣ ብባህሊ ምዕቡል፣ ብታሪክ ምዕቡል፣ ብትዕግስቲ ዓቃል፣ ብዲፕሎማሲ ምእዙዝ። ስለዚ እዚ ኩሉ እዚ ንሕና ምዕባለ ናይ ዓድና ደይንፈልጥ፣ ናይ ምዕራባውያን ርኢና ቆልዓ ተሰሪቑ ቆልዓ ጠፊኡ እምበር ልቺ ጠፊኡ ርኢና ደይንፈልጥ። ብመንፅር ምዕባለ ክንሪኦ እንድሕር ኮይንና ግን ንሕና ምዕቡላት ምዃንና ብ150 ዓመት እመኑሉ። ነዚ ክላስ ኢሉ እዩ ዝገለ ክትብሉ ትኽእሉ ኢኹም። ኣብቲ ውሽጢ እንድሕር ኣቲኹም ኣብዚ ዝተቐመጥናሉ ዓመታት ሒደት ኣይኮነን። ንሕና ምዕባለታትና ንፈልጥ ኢና፣ ጉድለት ድኽነት ናትና ከዓ ንፈልጥ ኢና። ፓላሶን ኣጉደን ከምዚ ከማይ ይብለኩም ዘለኹ ፍልልይ ኣተዓባብያ ክህልወና ክእል እዩ። ኣነ ድኸይ ዝበልኩ ኣብ ኣጉደ ዓብየ ክኸውን ይኽእል እየ። ኣነ ክንደይ ሰማይ ጠቀስ ፓላሶ ዝነበርኩም እኳ ክትህልዉ ኣብዚ ምሳይ። ኣብታ ሾው ግን ብሓንሳእ ኢና ነምስል። ስጋብታ መደቀሲ ዓራት ንኸይድ። ኣብ ሓደ ኩርሲ ዕልል ኣምሲና፣ ዋላ ኣብ ጸሎት ከማን ዕልል ኣምሲና፣ እቲ ሓደ ኣላህ ክብል ኸይድ፣ እቲ ሓደ ኸዓ፣ ገለ ደወል ናይ ቤተክርስትያን ተደዊሉ ኸይድ። ኣብ ውሽጥና ድልየትና፣ ኣብ ደጌና ግን ማዕረ ኢና። ሓደ ኮነሬል ታራ ማዕረ ኮነሬል ኢሉ ዓጠቕ ዓጠቕ እንዳበለ ደይ ንሱ ክመስል ኣብ ኤርትራ ርኢና ይንፈልጥ። ንሓደ ጅልፈፍ ጀልፈፍ እንዳለ ኸይድ። እዛ ኮነሬል ክስቶ እንዲ ብርጋዴር ክስቶ እንዲ ትብሎ ወላ ሓንቲ እኳ ኣይደይቡ። ወረ ካብቲ ኖርማል ቁርብ ገንዘብ ዘለዎ እሱ ድለውሀ። ሰሓቕ ደሊ፣ ጸወታ ደሊ። እቲ ማዕርግ ናቱ ኔንተ። ስለዚ ንሕና መን ኢና እንድሕር ኢልና፣ ንሕና ምዕቡላት ሕብረተሰብ ኢና። ንሕና ኣብ ምዕብልቲ ሃገር ተወሊድና ዝዓበና ኢና። ንሕና ምዕቡላት ስድራ ቤት ዘዕበዩና ኢና። ንዓለም ንሕና ብ150 ዓመት ንቕድማ፣ ይውሓጥዎ ኣይውሓጥዎ፣ ይግሰምዎ ኣይግሰምዎ፣ ንቕድማ ኢና። ኣነ ገሺ ሓድር እየ ኣብ ኣሕዋት። ኩሉ ግዜ ከምቲ ኣነ ዝብለኩም ዝተቃወሙ ገለመለ ዝገለመለ ንዓይ እንታይ እዩ? ጥራይ ኤርትራዊ ክኸውን ኣለዎ። ሓወይ ኣነ ካብዚኣ ናይ 3 ሰዓት 4 ሰዓት እንተገሸ ደይምለስ እንተኮይና ኣነ ምስ ዳውን ዳውን ብሸሞንተ ቀርኒ ዘለዎ ኣነ ገዛ ሓድር ምስ ጥንቅፍ ኣየብለኒ፣ ኣይጥንቅፈን እየ ኣነ ከዓ ዕልል ንሓድር። ኣይኮነን ኤርትራዊ ኢና። ኪድ ኣይፈልጠካን የብለኒ፣ ኪድ ኣይፈልጠካን እየ። ኣነ ከዓ እዚ ዝዳ ተቃዋሚ እንዲ ከመይ ገይረ ገዝኡ ክኣትዉ ኣይብልኒ፣ ኣነ ኣይብልኒ እየ። እንዳ ካልእ እየ ዘይሓድር እምበር እንዳ ኤርትራዊ ሓድር እየ። እሱ ከማን ብምንም ተኣምር ነቲ ዳውን ዳውን ኣይዝክረን። እንዳ ህግደፍ ከመይ ሓዲርኩም እንተኢልና፣ እንዳ ዳውን ዳውን ከመይ ሓዲርካ? መደቀስ ተለካ ጥራሕ ደቅሰና ደኺመ ኣለኹ እየ ክብሎ። ሃገኝ ኣብዚ እቲ ምዕባለ ዝበሃል፣ ኣብዚ እቲ ሃብቲ ዝበሃል፣ ኣብዚ እቲ ሓበን ዝበሃል፣ ኩርዓት ዝበሃል። ኣነ ዲኣ ኣነ ክመስል እንድሕር ዝመስል ኮይነ ግን ካልእ ሕቶ እዩ። ኣብዚ ኮፍ ኢልካ ኩላና ማዕረ ከም ስናኣት ግነምስ ዶክተርና፣ ኢንጂነርና፣ ወላ ኮነሬልና ብሓንሳእ ነምስ ሓቀይ ፕሮፌሰርና ሓደ እውን እዚ ኣብ ካልእ ሃገር ኣይትረኽቦን ኢኻ። ክላስ ዳ ስእልካ፣ ክላስ ዳ ስእልካ፣ እዚኦም ዳ እዚኦም ከምዚ ኣነ ምስ ከምዚኦም ሰባት ደይ ከይድ ኣይብልኒ ኢና። ሕጂ ካብቲ ምቕሉልነት ዝበሃል፣ ትሕትና ዝበሃል ኣሎ፣ ምቕሉል፣ ምእዙዝ። እዚ ሰረት ዝበሃል፣ እዚ ዓወት ዝበሃል፣ እዚ ፍቕሪ ዝበሃል፣ እዚ ብልጽግና ዝበሃል፣ እዚ ምዕባለ ዝበሃል። ኩላህና ኣብዚ ምዕባለ ኢና። ካብዚ ንላዕሊ ምዕባለ ኣሎ ዝብለኒ ሰብ እንተሎ ኣነ ኣይኣምንን እየ ክብል ይኽእል እዩ ሰብ። ኣነ ግን ኣይኣምንን እየ። ኣነ ኣይኣምንን እየ። ስለዚ ንሕና ንበል ሕጂ እውን ኣመዛዘሚ ንሕና ንበል። ልቺ ጠፊእና እምበር ሰብ ጠፊእና ኣይንፈልጥን። ልቺ ጠፊኡ ከማን ገዛ ተሰቢሩ ርኢና ኣይንፈልጥን። ሰብ ተሃሪሙ ተቆቲሉ ኣይንፈልጥን። ሰብ ተሰሪቕና ኣይንፈልጥን። ገዛና ኣጉዶ መፍታሕ ኣለዎ፣ መፍትሕ ዝገብር ከማን የለን ኣብ ኤሪትራ። ብጀካታ ሓደ ክልተ ምዕቡላት ከተማታት ዘሎ ዝኾይኑ ኣብዚ ደሓንኩም ዝበላ ከተማ ሓውሲ ከተማ መፍትሕ ከማን ኣይትገብሩን ኢና ገዛ የብሉን መፍትሕ። መን ከይኣትዎ? መን ከይቀርቦ? ምኽንያቱ ደይ ገዝኡ ዝኩሕኩሕ ሰብ የብልና። ስለዚ እዚኦም ንዓና ከርክቡና 150 ዓመት ተሪፎም ኣሎ ማለት እዩ። ኪዳ እታ ስኻ ክርስትያን፣ ኪዳ እታ ስኻ ኣስላም ዝበሃል ድዩ ዓድና? እንኳን ኣስላማይ ከማን ሺዓን ሱናን ተባሂሎም ብክሳድ እተሓራረዱ ኣብ ኤሪትራ ኣሎ ምስ ክርስትና ባእሲ? ካብቲ ምዕቡል ሃገር ስለ ዘለና እዩ። ኣብ ምዕብልቲ ሃገር ኣለና። ምዕቡላት ሕብረተሰብ ከዓ ግድን ኢና ክንውለድ። ኩልና ግን ክንፈልጦ ዝግባኣና ከምዚ ጓል ቀሺ ትብሎ ዝፀንሐት ኩሉ ኣብ ዓድና ዘሎ ጸጋታት ናቱ ባሕርና፣ ኣየርና፣ ምድርና። ዘቕለሎ ኩሉ ግዜ ቀሊል እዩ ዝመስሎ። ንወርቂ ዝረኸበሲ የቕልሎ እዩ። ነዊሕ ግን ክንሓስብ ይግባአና። ነዊሕ ንኺድ፣ ነዊሕ። ከምዚ ናይ ኣቦታትና 20 ዓመት፣ 30 ዓመት ትልሚ ተሊሞም እዮም ዝኸዱ። እዛ ንሪኣ ዘለና ብልጽግቲ ኤርትራ ክትከውን ኣቦታት ኣለዋ፣ ኣዴታት ኣለዋ። ከምዚ ናተይ ናትኩም ሓፂር ሓፂር እናሓሰቡ ይኮነን ኣምፂኦም። ኢቭን እዚ ሕጂ መፂኡ ዘሎ ሰላም ሰብ ስቕ ኢላ ዕንቅል ሕንቅሊተይ ትዕልለሉ ዘላ ኣብዚ ናይ ፀሓይ መዕረቢ ወይ ናይ ጭንቀት ሓንጎላ መፈወሲ እሱ ይኮነን። መዓስ ተሰሪሑ፣ መዓስ ተጀሚሩ፣ መዓስ ከ ተፈፂሙ እዩ ትሕቶ። እንታይ ከ ተኸፊልዎ? እዞም ምእዙዛት ንብሎም ዘለና ሓይልታት ምክልኻል ኤርትራ ምእዙዛት ብደይ ደሞዝ። እዞም ኩሎም ኣቦታትና ኣብ ሳሕል ዝተሰውኡ ምእዙዛት። ንመስዋእቲ ንሞት ስትቀዳደም እንታይ ክጸንሓካ ኢኻ ትቀዳደም? ከምዚ ኸማይ ከማኹም እስከ ንሕሰቦ ሕጂ። ንገዛ ንፓላሶ ንቀዳደም ኢና ኣነ ንስኹም። ንመስዋእቲ ግን ኣይንቀዳደምን ኢና። ከምኡ ስለ ዝተቀዳደሙ እዮም ግን ናጽነት ኣምፂኦምና። ካብ ምንታይ እዩ ድብገስ እንተኢልና ግን ካብቲ ሓያል ስነ ኣእምራዊ ኣቃውማ ዝበሃል ወይ ሃብታም ዝኾነ ስነ ኣእምራዊ ኣቃውማ ብጸሎት ጥራይ ይመጽን እዩ። ግንስ ከርተት ኢሎም እዮም ድዮም ኣቦታትና፣ ከርተት ኢለና ኣዴታትና። ኣብ ዝወልዳሉ ግዜ ኣይወለዳን፣ ኣብ ዝፃወታሉ ኣይተፃወታን፣ ኣብ ዝፃወትሉ ኣይተፃወቱን፣ ኣብ ዝዕንድርሉ ኣይዓንደሩን፣ ከምዚ ኸማይ ኣብ ዝፅቡቕ ዝበልዕሉ ኸ ኣይበልዑን። ካምሻ እዮም ኣይቀየሩን ኣቦታትና። ምዕባለ ኤርትራ ብፍላይ እቶም ራእሲ ማል ኣለና ዶ ወይ ንሕና ከምዚና ምሁራት ኢና ትብሉ እንተለኹም ኣብታ ምዕብልቲ ሃገረ ኤርትራ ኣብኡ እንኮ ምርጫ ንዓኹም ይጥዕመኩም። ንኩላህና እውን ይጥዕመና። ንኩላህና። ምሁር ሰሪሑ ክኣቱ ከሎ ፅቡቕ ገዛ ደይኮነ ፅቡቕ ሰላም ኣየር የድልዮ። መን ኢኻ ትብሎ ድየለ? እዚ ህልዎ ኸውን እዩ ገንዘብ ዶክተር እዩ፣ እዚኣስ ፕሮፌሰር እያ ህልዋ ኸውን ገንዘብ፣ እዚስ ሃብታም ሚልዮነር እዩ። ከምኡ የለን ኣብ ኤርትራ። ኣብዚ ግን ሸሞንተ መፍትሒ ዓፅዮም እዮም ዝድቅሱ። ዋላ ሊፍት ተሎ ነቲ ሊፍት ናይ በይኖም ማዕፆ ኣሎ መፍትሒ። ምኽንያቱ ፈልጥዋ እያ። ሚልዮነር ኣኪብካ ክሳድካ ካብ ትሕረደሉ፣ ካብ ትቕተለሉ፣ ካብቲ ሚልዮነር ሲ ሓደ ሚልዮነር ዘይኮነ ሲ ዋላ ፍርቂ ሚልዮነር ኮንካ ኣብ ኤሪትራ እናሰሓቅካ ትነብረሉ እሱ እዩ። ወዲ ሰብ ምንባር ስለ ዝደሊ፣ ወዲ ሰብ ኣብ ዓለም ክነብር ከሎ ዝደለዮ ክረክብ ኣሎ። ሰላም ከዓ ክነብር ኣሎ። ብየማነ ፀጋም መን ኢኻ ክብሎ እዩ። ምዕቡል እዩ። ደም ልግሲ ንገዛ ርሱ ትፈልጥዎ ኣብ ኤሪትራ? ደም ልግሲ። ኣነ ብህይወተይ እንዳኸድኩ ብሕጂ ዝኾነ ሰብ ሓደጋ ከይምፅእ ኢሉ ቀዳማይ ልግሲ ኣብ ዓለምና ኣብ ኤሪትራ። ደም ልግሲ። እንታይ ክበልዕ እንታይ ክትከ እዩ? ነቲ ድኻ ቆማጥ እኳ እዩ ደይብሉ ድበልዖ። ኮካ ተስቴሞ ሽዑ ወይ ጸባ ተስቴሞ ቻው ኣኺሉ ኣብ ከርተቱ እዩ ድኺሉ። ኣብዚ ኣሎ እዩ ምዕባለ ዝበሃል። ብህይወት ብህይወት ከም ዝትካእ። ነዚ ምዕባለ እዚ ገዲፍካ ካልእ ምዕባለ ተናዲ ወይ ኣሎ ኢልና ንኣምን ሰብ ተለና ግን ሓንጎልና ክነመዓራሪ ግባኣና። ሓንጎልካ ምምዕርራይ ዝመስልዎ የለን። ባቡር እንድሕር ካብቲ ጽርግያ ናታ ተወፅያ፣ ካልእ ኩሉ ዕሉሉ፣ ኩሉ እቲ ባጎኒ እዩ፣ ጥዋዕዋዕ እዩ። ትኡ ዘሎ ንብረት ጥዋዕዋዕ እቲ ሕብረተሰብ ሓንሳብ እያ፣ ንእሽተይ ነገር እንድሕር ስሒታ። ንሕና ኸ ኩሉ እተሓሳስባና ሓንሳብ ሸተት እንተኢሉ ዕንው ኮይንብልሲ፣ ልክዕ ኣብቲ መገዲ ባቡር ሓዲድ ናይ ፍቕሪ፣ ሓዲድ ናይ ንቕሓት፣ ሓዲድ ናይ ምዕባለ ንእቶ። ካብኡ ኮይኑ ወፅእ። ኣነ ድኻ ገንዘብ ክኸውን ይኽእል እየ፣ ድኻ ሓንጎል ግን ኣይኮንኩን። ንስኻትኩም ከዓ ከምኡ ልክዕ ብገንዘብ ክንፈላለ ንኽእል ንኸውን፣ ብሓንጎል ግን ተመሳሳሊ ኣለና። ሓደ ምሁር ሰብ እንተሎ ገንዘብ እውን ዘይብሉ ክኸውን ይኽእል ምሁር። ሃብታም ዝኾነ ሓንጎል ግን ኣሎ። ድኻ ሕብረተሰብ ዕብያታ ትኾን እያ ነቲ ምሁር። ዘኽታም ኮይኑ ዓብዩ ክኸውን እዩ እቲ ምሁር። ሓንጎል ግን ኣለዎ። ናይ ድኽነት ስድራ ቤት እምበር ናይ ድኽነት ሓንጎል ኣይኮነን ዘሎ። ሃብታም ናይ ሓንጎል ተለዎ ሃብታም እዩ። ስለዚ እታ ናይ ኤርትራ ምዕባለ ዘይትፈልጥ ሕብረተሰብ እንተለና፣ ምዕባለ ናይ ምዕራባውያን ዘደንቐና ወይ ከዓ ዘብለና ዘለና ሰባት ኣእምሮና ከይንስሕብ ኣይንጋገ። ኣብ ኤሪትራ ተወሊዱ ዝዓበየን ኣብ ምዕራብ ተወሊዱ ዝዓበየን ቆልዓ እውን ፍልልይ ኣሎ። ነብሱ ክንዲ ገለ ክኸውን ይኽእል እዩ፣ ደረጃ ትምህርቲ ግን ኣሎ። እቲ ውሽጢ ኣተሓሳስባ፣ እቲ ስነ ኣእምራዊ ኣቃውማ፣ ናይ ፍቕሪ፣ ናይ ሓልዮት፣ ናይ ምክብባር፣ ናይ ትሕትና ግን ኣሎ። ኣብ ኤሪትራ ጸጊበ ብላዕ ኢሎምኻ ጸጊበ ኢልካ 20 ግዜ ክትደግሞ ኣለካ ብሓይሊ። ተሰኪፉ እዩ ዝበሃል፣ ባህሊ እዩ። ብላዕ ኢልካ ግን ተብልዖ ኢኻ። ጋሻ መጺእካ ጤል በጊዕ ትሓርድ። ኣብዚ ኣሎ ዲኹም? የለን። ኣይትረኽቦን ኢኻ። ሃገር ትውረር ኣላ ንዓጉየ ኢሎምኻ ይኸዱ ድዮም ኣብዚ ምዕራባውያን? ቢልዮናት ዶላራት ክወሃብ ኣለዎ። ንዓና ኣፍጋኒስታን ኪድ ተኢሎሞ ገንዘብ ክኽፈል ኣሎ። ሰዓታት ከማን ብሰዓታት፣ ሰዓት ኣይሕልፍኒ ሞት እንተበለ ንሃገረ ኢሉ። ሰዓት ደቂቃ ኣይሕልፍኒ ንሃገረ ኢሉ ስራሕ። ህይወቱ ድሕልፍ ግን ኣብ ኤሪትራ ኣሎ። ንሃገረ ኢሉ። ስለዚ ብሰዓታት ዘይትመን ብግዜ ዘይትመን ህይወት ዝኸፍል እንተሎ ኣብ ምዕብልቲ ሃገር ኤርትራ ዝርከብ እዩ። ስለዚ ኩሉ ግዜ ካብዚ ተበጊሰ ከዓ ኣነ እንታይ ይብል? ሰላም ከመይ ኣለኹም? ሰላም ከም ትብሉና ኣይጠራጠርን እየ ድብል ንምንታይ? ሰላም እዩ ዘርእ ህዝቢ፣ ፍቕሪ እዩ ዝዘርእ ህዝቢ። ፍቕርን ሰላምን ዝዘርአ ኩሉ ግዜ ይዓቅብ። ኣበይ ኣሎ ሰላም? ኣብ ኤሪትራ። ኣበይ ኣሎ ፍቕሪ? ኣብ ኤሪትራ። እዚ እቲ ሃብቲ ድበሃል፣ እዚ እቲ ምዕባለ ድበሃል። ካብዚ ተበጊሰ ኩሉ ግዜ ከምዚ ድብለኩም ከዓ ስቕ ኢለ ካብ ዜሮ ተበጊሰ ኣይኮንኩን ከምኡ ድብለኩም። ምዕባሌና ኣብ ዓድና ኣሎ፣ ንሕና ከዓ ምዕቡላት ኢና። ንምዕባሌና ግን ክንዕቅቦ ስለ ዝግባኣና ምዕባለ ናይ ምዕራባውያን ምዕባለ ከይመስለና፣ ልቺ ጠፊኣ ኢልኩም ከይትስንብዱ። ልቺ ጠፊኣ ዘይኮነ ሰብ ጠፊኣ ዝበሃል ኣሎ ዓዲ መፂና ኣለና። ማዕፆ ተኳሓኺሑ ተሰቢሩ ኢና መፂና ዘለና። ተቐቲሉ ሰብ ብሽጉጥ ገይሩ ንፈልጥ ኣለና። ኣብዚ ዘለናዮ ምዕባለን ናትና ምዕባለን ሰማይን ምድርን ኩሉ ግዜ ካብዚ ተበጊሰ ከዓ ንሕና ነዞም ምዕራባውያን ብ100 ዓመት 150 ዓመት ቀዲምና ኢና ኣለና። ብምንታይ? ብሓያል ስነ ኣእምራዊ ኣቃውማ ሕብረተሰብ ናትና ማለት እዩ። እዚ እቲ ሃብቲ፣ እዚ እቲ ምዕባለ፣ እዚ እቲ ብልፅግና። እሞ ኩሉ ግዜ ጥምረትና ሓድነትና ነታ ብልፅግትን ምዕብልትን ሃገር ዘዕበየትና ኣብ ዲያስፖራ እውን ሰላምን ፍቕርን ኣንጊስና ምዕባሌና ካብቲ ሓደ ናብቲ ሓደ እናተኻተኻእና ዓቕምና እጃምና እናበርከትና ጉዕዞና ንቕድሚት ክኸውን ኣለዎ። ጉዕዞና ንቕድሚት ካብቲ ምሁር ሓንጎል እናተለቃሕኻ፣ ካብቲ ሃብታም ገንዘብ እናተለቃሕኻ ጉዕዞና ንቕድሚት ክኸውን ኣለዎ። እዚ ምናልባት ኣብ ሶሻል ሚድያ ንሰብ ውሕውሕ ምባል፣ ምፅራፍ፣ ገፅካ ሓቢእኻ ገለ ከምዚ መንፈዓት መስሎ ኸውን ሰብ ወይ ሜይል ናይ ሰብ ጌርካ ንሓደ ሰብ ምፅራፍ ምዕባለ መስሎ ኸውን ሰብ። እዚ ዝደኸመ ሰብ፣ እቲ ዝሞተ ብህይወቱ ከሎ ሰብ። ኣነ ኣነ እየ፣ ድኣ ኣነ ክመስል ኣይደልን እየ። ሚሊ ሚሊ እያ። ሚሉ ንዓይ ካልእ ሰብ ክትከውነለይ ድሕር ኮይና ምስ ሰብ ነብሰይ ክትፃወት ደላ። ኣነ እውን ከምኡ። ስለዚ ንቕሓትናን ውዳቤታትናን ክብ ኣቢልና ኣብታ ናይ ምዕባለ ብልፅግቲ ኤርትራ ንብላ ዘለና ናይ ምዕራባውያን ምዕባለ ምዕባለ ዝመስለና ሰባት ከዓ ኩሉና መስመርና ተዓራሪና ምዕባላት ወይ ከዓ ምዕቡላት ምዃንና ካብታ ምዕብልቲ ሃገርን ሕብረተሰብን ከም ተፈጠርና ኣርባዕተ ነጥቢ ክነስምረሉ ይግባእ። ስለዚ እዚኣ ናይ ሎሚ ምሸት ዘምሰናያ ጽን ኢልኩም ዝሰማዕኩምኒ ኣዝየ የመስግነኩም። እታ ዝነበረትና ናይ 1 ሰዓት ርብዕን ኮይኑ ኣሎ ማለት እዩ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። እቶም ርእይቶኹም ዝሃብኩም ከዓ ኣዝየ የመስግነኩም። ነገሌኹም ከዓ ንቕፍ ኣብለኩም እየ። ሓደ መን እዩ ብብዝሒ ኣብዚ ርእይቶ ክጽሕፍ ጸኒሑ፣ እዚ ዘሐጉሰንን ዘዕግበንን መን እዩ? ሃይለ ሸዊት ሃይለ ገለ ድብል ጸንሐ። ኩላህና ርእይቶና ክንጽሕፍ ኣለና፣ ዋላ ኣብቲ ኮሜንት ምንምሃር ንምሃሃር እዩ። ሰላም ምባል ጽቡቕ እንድዩ፣ ግን ኩሉ ግዜ ኣብ ከምዚ እንመሃሃረሉ እቲ ርእይቶን ኮሜንት ምጽሓፉ ንኩላህና ዕድል እኳ ተዘይተዋሃበና፣ ኩላህና ግን ሓሳብና ተመክሮና ገዲፍና ክንከይድ ኣለና። ኩላህና ዋላ እቲ ኮሜንት ንገዛእ ርእሱ ኣዝዩ ኣገዳሲ እዩ። ኣነ ንስኹም ንዛረብ 50 ሰብ 60 ሰብ ኣለና ትብሉ፣ ድሕሪ ሰዓት ረኣይዎ 3000 ሰብ ሪኦም ኣለዉ። ሓቀይ ድዩ? ድሕሪ ሰዓት ረኣይዎ 4000 ሰብ ሪኦም ኣለዉ። ኩሉ ግዜ እዚ ገለ ብስራሕ ዘይጥዕሞም ሰባት ኣቦታት ኣዴታት ኣለውና። ገለ ምዚ ሰዓታትና ዘይጥዕሞም ሰባት ኣለውና ኣብ ስራሕ ዘለዉ። ኩሉ ሰብ ስለ ዝሪኦ ግን ንሕና ፖስት ምስ ገበርናዮ ብዙሕ ሰብ ሪኦ። ፅሕፈት ናትኩም እውን ሃብታም ኣገላልፃ እንተገበርኩም ኣብ ከምዚ ዓይነት ኣስተምህሮ ክንህብ ከለና ኣዝዩ ተመራፂ ዝብል ርድኢት ኣለኒ። እቲ ዕላል ፅቡቕ እዩ፣ ግን ኣብ ንዕለሉ መዓልታት እንተኾነ ከዓ ተመራፂ ይኸውን። ጭርቃን ፅቡቕ እዩ፣ ምክንያቱ ስድራ ኢና፣ ምጭራቕ ባህልና እዩ፣ ኩሉ ሻዕ ክብርታትና እዩ። ግን ሓይልና ምንታይ ኣብ ቁም ነገር ኣብታ ንመሃረለን ምእንቲ ርእሱ ስለ ዝደክም ኣነ 1 ሰዓት ወይ 1 ሰዓትን ፈረቓን ከምኡታት እዩ መደብ ናትና። ሕጂ ኩሉ ግዜ ኣብ ከምዚታትና ቶም ዘለና 50 ዲና 60 ሰብ ኣብዚኣ ተምሲና ኣብዚ ኣኼባ ከም ዘለና ኩላህና ሓሳብና ተለቃቂሕና ኢና ክንከይድ ዘለና እምበር ጥራይ ዕላል ክንከውን የብልና። እዚ ኣብ ኣኼባ ኢና ዘለና 50 ሰብ 60 ሰብ። እዚ ናይ 50 ሰብ 60 ሰብ ሓሳብ ከዓ 3000 ሰብ ከም ዝሪእዎ ድሕሪ 2 ሰዓት 3 ሰዓት ረኣይዎ ወይ ፅባሕ ረኣይዎ እሞ እዚ ናይ ሎሚ ምሸት ክንደይ ሰብ ከም ዝሪእዎ ቪውስ ረኣይዎ እዮም። እዚኦም እዮም ሕጂ እቶም ናትና እሶም ከማን ብፆትና እዮም። ግዜ ስለ ዘይብሎም ምሳና ስለ ዘይጥዕሞም እንተዘይኮይኖም ብፆትና እዮም፣ እሶም እውን ኤርትራውያን። ስለዚ ኩላህና ሓሳብ ኣብ ከምዚ ዓይነት ኩሉ ግዜ ሚቲንግ ክህልወና ከሎ ዕላል እንተዘይብዛሕና ተመራፂ ይኸውን። ምዝሓል ምናልባት ምክንያቱ ብዙሓት ተመክሮን ርእሲ ዘለኩምን ዘለክንን ኣለኽን እሞ ከምዚ ብፃይና ሓደ ሓውና ክፅሕፎ ዝፀንሐ ፅቡቅ ሓሳብ ናቱ ሃይለ መኒሽን ውዲ ገለ መለ ከምኡ ኩሉ ግዜ ክንፅሕፍ ኣለና። ስለዚ ፅን ኢልኩም ዝሰማዕኹምኒ ኣዝየ የመስግነኩም። ከምቲ ኩሉ ግዜ ንብሎ ክብርን ሞጎስን ንስለቶም ሃገርን ህዝብን ኢሎም ዝተሰውኡ ሰማዕታትና ይኹን። ስንኩላትና መናእሰይ ሰማዕታትና ስለ ዝኾኑ ንዕኦም ከዓ ክብርን ሞሳን ሓበን ንሰማዓዮም። ሰሰናዩ ልዋም ለይቲ። ሙዚቃ እውን ኣይክገብረልኩም እየ ግዜ ስለ ዝኸደ። ኣብ ቀጻሊ።